نفكرا كبرتنا قدامنا سفان دم جغانو ورقاويت مربطنا عدنا عدنا قدامي عالمنا عدنا عدنا افترانا سلامنا ما انتي كتلو كل ساكنا يوم 4 وردو هيوتك في النايوم أراوي تزيحون ناشع زلفنو كنتو دم زينورو عبيز دفنو كسا أناشيلو بخبرة زقامنو وصاوين كمنبار كتتانا قينو لنا ونحنا وصوتا زعبرة سحري لنا ونحنا وصوتا زحلال مدري لنا ونحنا وصوتا زعفرة سحري لنا ونحنا وصوتا زحلال مدري تطاميرنا بفقري عدين بلا بخبري عدين بلا بخبري عدين بلا بخبري ولدو تاتكت كتسر نتبالت إريترا تملو بيصبح الليلة أمنا نحنا بحلنا اسملو تقام السلامة بحرا اسكبرا رب الناس اسكبرا نحرا اسملو تقام السلامة بحرا اسكبرا رب الناس اسكبرا نحرا إريترا إريترا المحامن ولونتات إريترا إريترا أرمات العقل خدت إريترا إريترا المحامن ولونتات إريترا إريترا مدرات تبع سورات حقي حبل ولونتات سلام تخطاتلت نايز channel كما تخونو تبوكت كونو ناي وتر تمنيتنان بحقنانيو لومون كم وترو أقداسن وانا وانت هستوتات هزنا لكم متين لنا كسام مودا تنايز مدام سانا كتصنحو بخبرن عدم لايك ناقبركم تو لايك مقبارة قداسيو مچم اينو لايك قبرو إلنا نجانا نغوكم كم زلنا بيوتوب زلنا قن حقازي سلا زخونت يا زخوني نايلو مارسي أب كبابينا بزوح نجاري زكاتم زلوا بزوح كاب كنقلص نخل العالية زبلكم زلوا كندحان بعد السؤال جميرنا نبزوبانا بزوح نجار كريكم سلوزخونكم بتأجسم سانا صنعو مجمريا زكاية زلوجن بتم عبيت نجارات نجمر Ukraine now, because President Zelensky has again reshuffled his top military team after last week's controversial sacking of his defense minister. More on that in a moment. But first, have a look at these pictures from inside Russia. Ukraine has hit Russia's biggest online retailer, Wildberries, the second time in 4 days. It's a hugely important logistics hub, which President Zelensky said was providing the Russian army with drone components. The company is at the heart of the Russian consumer economy, so important to the public. كم تري وزلهم أب يوكرين راشان زلوا كنتات أبز channel كم تزقبع coverage كم زين هو زلنا تفلتيهم أجن بزي تري وزلهم يوكرين أب كباب موسكو رسكتماني راشا أب دوباتي بلكم يلون أب وشات أنا راشا أتيا زقبرتو إن نرزلنا ناي لوجيستكس بوتا هريما زكاسل زلوا وتدراوي لاما ويجران ولي لنا ناي لوجيستكس بوتا يوم هريمام زلوا so that means أتكونتات ساكن دي إنها تبلا شوية خيط كم زلون مفلات يدلي يوكرين قطعالي كم زعينات مقصالي قط ما خم زلو كبراشا يوكرين لما قبر ملسنايتيز ورتا زلون الساون تهب كم زلا سلازي أمونغ راشان يوكرين سخيط زلو كينات فلاتو يفلطو كبيد زخونا كونتاتنا نرزلنا أزو كونتات سنابي كسو خيط خل ورس كنا next move ناتهم تايكون فلا بيوكرين لانكنا سلطان مقيارات بزح دراماتات يفتيرو زلو ስለዚህ በናይ መንገድ ገሮም የምከዳቃቅሱ ወነዚ ጉዳይዚ I don't know but all we see እዚ ኩናት ናይ ዩክሬን ናይ ሩስያን አከቢት አዘቅቲ በጽሑ ከም ዘሎ ኩሉ ግዜ ከም ምስበልከ ከም ትብሉ ነቱ ሰባት ኣለዎም I know ኩሉ ግዜ ከም ምስበልከ I wish I could tell you different ሰላም ገጽ ክመጽእ ከለኮ ሰላም መጽት ካንብል ነርና ኢና ሰላም ክመጽእ ቆሪብ ነይሩ ሎሙ actually ኩናት ራይደ ኮነስ ንሽተ ክፋል ናይ ሰላም ውን ከም ጻልኩም ሓሲበለኹ እሳ ድማ ዝያራይዋ
State Marco Rubio says he's had a good and frank conversation with Russian Foreign Minister Sergei Lavrov and that Washington is prepared to take an active role in ending the war in Ukraine. They met on the sidelines of the ASEAN summit in Manila. Ukraine and Russia have ramped up attacks in recent weeks, but indirect talks brokered by the U.S. have stalled. ከም ትሪእዎም ዘለኹም ኣብ ናይ ኣዝያን ዝበሃላ ሃገራት ኣገደስቲ ቁጠባ ናይ ዓለም ዝኾነ ሃገራት ማለት እዩ ኩናት ረሲዐን ኣብ ምዕባለን ኣብ ንግድን ጥራይ ዝጓየያ ዘለዋ ሃገራት ማለት እዩ ኣሜሪካ እውን ትሳተፍ እያ ቻይና እውን ትሳተፍ እያ ራሽያ እውን ኣብኡ ትሳተፍ እያ ሰለስቲአን ረብሓ ኣለወን እተን ዓበይቲ ፓወርስ ስለዚ ኩሉ ግዜ ክብድ ዝበለ ዋዕላ እዩ ዝበሃል ምክንያቱ ዝተፈላለየ ረብሓ ስለ ዘለዉ መቸም ዶናልድ ትራምፕን ናይ ራሽያ ሚኒስትር ጉዳያት ወፃኢ ሰርጌይ ላቭሮቭን ኣብዚ ቦታ እዚ ከም ዝተራኸቡ እዩ ዝንገር ዘሎ ኣገዳሲ ዝርርብ ኣካይድና ይብላ ኣሎ እስከ ነቲ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዝበሎ እስከ ንስማ to play whatever positive role we can in the war and that positive role we want the war to end we're prepared to play whatever positive role we want a peace deal we want the war to end we're prepared to play whatever positive role we can to end the war and that in order to end this war will require something that both Russia and Ukraine can agree to. That's not going to happen at a press conference. That's not going to happen in one meeting here in the Philippines. That's going to require a lot of work. We invested in the past in it. It was unsuccessful, or at least unfruitful at the time. If conditions and factors have changed to make that possible, we're ready to go. The president's committed to that, and every single day, if we identify an opportunity to make a difference in that, we will. Because in the end, what the president most cares about is not the stuff people are. Well, here's what he most cares እንታይ ዝብል ዘሎ ኣገዳሲ ርክብ ኣካይድና ኣለና እቲ ኩናት ጠጠው ክብል ሰላም ክመፅእ ምርድዳእ ክብፅሓሉ ዝኽእል መንገዲ ኣብ ዝኾነ ይኹን ኣጋጣሚ እንተተፈቲሩ ክንሰርሓሉ ኢና ብርግፅ ብሓንቲ ኣኼባ ኣብ ሓንቲ ጣውላ ኮፍ ስለ ዝበልና ኣብ ሓደ ግዜ ዝፍታሕ ሽግር ከም ዘይኮነ ርግፀኛታት ኢና ግን ቅድሚ ሕጂ ዝከኣለና ፅዒርና ኢና ኣይሰለጠን ምናልባት ሕጂ እቲ ኩነታት ተቐያይሩ መድረክ ተቐያይሩ ስለ ዘሎ ብክልቲኡ ወገናት ሕድገታት ንክገብሩ ድልውነት እንተሎ ኮይኑ እንካን ሃባን ክብሉ ሕድገታት ገይሮም ድማ ከዛተይ ዝኽእሉ እንተሕሮ ኮይኖም ንሕና ዶናልድ ትራምፕ ብጣዕሚ እያ ተገድሶታ ሰላም ናይ ዘን ክልቲአን ሃገራት እዩ ዝብል ሰላም ገይረ ክብል ከዓ ስለ ዝደሊ ነዛ ጉዳይ እዚኣ እንድሕሪ ብክልቲኦም ሸውሃት ኣሎ ኮይኑ ክንደፍኣሉ ንኽእል ኢና እዩ ዝብል ዘሎ መቸም ክልቲአን ንሓድሕደን ኣፀቢቐን ይተሓራረማ ከም ዘለዋ እናተገንዘብና ንክንደይ ብከምዚ ክቕፅል ይኽእል ኢልካ ክትሓትት ኣገዳሲ እዩ ንክንደይ ክቕፅል ይኽእል ራሽያ ንክንደይ እዚ ኩናት እዚ ክተፀሚማ ክትከይድ ትኽእል ምክንያቱ ምስ መወዳድርታ ከምዘይትወዳድር ዘላ ኩሉ ሰብ ይድፈልጥ ዩክሬን ድማ ዋላ እኳ ናይ ደጋ ኣጀንዳታት የሳስዩ ኣለዉ ንበሎም ንህላዊኦምን ንርስቶምን እዮም ዝዋግኡ ዘለዉ ስለዚ ብቐሊሉ ክሰዓሩ ዝኽእሉ ከም ዘይኮኑ ድሮ ናብ 5 ዓመት ከይዱ ዘሎ ኩናት እያው ኣብነት እዩ ኤውሮፓ ድማ ቅድሚ ዩክሬን ምውዳቓ ንሕና ክንጥፍሽ ኣለና ዝመስል ብዘለዎም መንገዲ ንዩክሬን ክሕግዙ ሓደ ግዜ እቲ ኩናት ናይ ዩክሬን ዲ ናይ ኤውሮፓ ኢልካ ንክትሓትት ምንታይ ይገድደካ መሲልካ ኤውሮፓ ክሳዕ ክንዲ ዘዋግእ ምክንያት የብሎም ንዴሞክራሲ ንገለን ኢሎም ክሳዕ ክንዲ ዘይዋግኡን እዮም ረብሓ ስለ ዘለዎም እዩ እቲ ረብሓ ናቶም ድማ መጀመርያ ብትዕቢትን ብኢጎናት እዮም ሕጂ ግን ግድን ንፑቲን ሎሚ ኣሜሪካ ብጎንና ከለና እንተዘይስዒርናዮ ኣሜሪካ እንተሓዲጋትና መገዲፋትና እንተኸይዳ ፑቲን ድማ ገቢሉ እንተመፅዩ በይንና ክንክእሎ ይኮናን ስለዚ ብዝተኻለ መንገዲ ንፑቲን ነዳኸመሉ እንተተኻይሉ ክሰዓር ተዘየለ ግን ዝዳኸመሉ መንገዲ ጌርና ምስ ተዳኸመ ሽዑ ናይ ሰላም መንገዲ እንተጀሚርና ከዋፃና ይኽእል እዩ ዝመስል ወይ እውን ንሕና ወታደራዊ ዓቕሚ ክንሃንፅ ምስ ጀመርና ሽዑ ሰላም ተመፀ እውን ክነርክብ ንኽእል ኢና ኣብዚ ሕጂ ግን ሰኢልና እንተገዲፍናዮ ምስ ተሓይሉ ዘለዎ ፑቲን ተገምቲሉ ኣሜሪካ ጠሊማትና ንሱ ድማ ክመፀና ይኽእል እዩ ዝመስል እየ ዝብለኩም እምበር ኣብ ኩንነት ከምኡሎ ክንብል ኣይንኽእል ኢና ግን ዝመስል ስነ መጎት ዘለዎ እሞ ክሳብ ናይ መወዳእታት ትንፋሶም ክዋግኡ ዝደልዩ ዓይነት ምርጫታት ዝወሰዱ ይመስሉ about that people stop dying, that people stop being slaughtered, that Ukraine no longer can go on and live in peace and Ukrainians can move back to their country and rebuild it. Dmitry Medvedenko joins us now live from Moscow. Dmitry, what are Russian officials saying about what transpired in that meeting? እዚ እቲ ብወገን ኣሜሪካ ዝግበር ዘሎ ኮይኑ እስኪ ኣብ ጉዳይ ናይ ዩክሬን ኣብ ውሽጡ ኣባዛረባ ርሲ ኮይኑ ዘሎ ክምለሳ ኢና ነዚያ ምናልባት For President Zelensky, people have been out on the streets protesting about his attempt to refresh his government and get rid of some people. In particular, they've complained about his decision to try to get rid of Fedorov, the defense minister. He is a tech bro. He's brought AI to the party in terms of making... ሓደ ካብቲ ኣብ ዩክሬን ኣዛራቢ ኮይኑ ዘሎ ኣብዚ እዋን እዚ ምቕያር ናይ ስልጣናት እዩ እቲ ሓለቓ ስታፍ ናይ ሰራዊት ዝነበረ ጀነራል ሰረስኪ ዝበሃል ንዑ ኣልዩ ብካልእ
ወዲ ሱሳታት ስለ ዝኾነ ብወዲ ርብዓታት ክትከኦ ኣብ ዝፈተነሉ ቅድሚኡ ግን ኣቐዲሙ ትንሽተ ኣብ ላዕሊ ሚኒስትር ምክልኻል ዝነበረ ናይ ቴክኖሎጂ ክኢላ ዝኾነ ኣብዚ ድሮናትን ካልእን ዓብዪ ደገፍ ዝነበሮ ምዃኑ ዝንገር ንዑ ስለ ዝዓለዮ ብዙሕ ምርድዳእ ፈጢሩ ምናልባት ንዑ ዝዓለየሉ ምክንያት ሰብቲ ፖፑላር እናኾነ ይኸይድ ስለ ዘሎ ነታ ኩርሱ ከስግቦ ስለ ዝኽእል ከይከውን ዝብል ዘረባ ኣሎ ነቲ ካልኣይ ግን ዝዓለዮ ዘሎ ድፍኢት ናይ ህዝቢ ስለ ዘሎ እውን ምክንያቱ ነቲ ባቸር ኢሎም እዮም ዝፅውዕዎ ወይ እውን ከምዚ ሓራዲ ኢሎም እዮም ዝፅውዕዎ ነቲ ሓለቓ ስታፍ ናይ ሰራዊት ዝነበረ ክሳብ ሕጂ ማለት እዩ old style يوم قال زبلوا CNN زبلوا بزسمعوا ده عن بقير نحمد. Volodymyr Zelensky has sacked his country's commander-in-chief, General Alexander Syrsky. It comes after days of widespread protests resulting from another dismissal. Popular Defense Minister Mikhailo Fedorov was removed last week after clashing with Syrsky. CNN's Nick Payton-Walsh has more. A generational shift. The younger Ukrainians doing the fighting now run by a general nearer their age, 43-year-old Mikhailo Drapati. Out, Alexander Syrsky, aged 60, who for years met the Soviet brutality of Russia with similar resolve and ruthlessness, nicknamed the Butcher. كم تري وزلهم زي تي نقدم زنبرة جنراليو سلزي بتم حدش جنرالات حدش جنريشن جنرالات نمقيارهم زمثليو زلنسك نزيز دلنيرو نزيد باتشر زبل وزلو نعيز دلنيرو مخنياتو ولا قاتي وتدرات تكتيك ناتم دلي انتقلت و زلنسكي نعو أموني نيرسو تي سوي جوزو لمنستر مكلخال زبحال زلو تقدم بيلا زراهم نشتي نسو بابيلاري نيرو نتنايدو ناي زلنسكي تزازا دما يقبلو ويكمسو سلا تقراج او يدسو جوك زلو زمالتا مالتي ني زلنسكي نسلطانو كسقو زخولو بهزب دقف زلون بوليتيكنيات قطاليهم زليو سلازي نزقن بقديتا ጽቡቕ መርሕነት የብልናን ካብ ዝብል ድምፂ ዝተበገሰ እዩ ብናቶ መረዳድኣ ወዲ 3 ዓመት ልዕሊ 3 ዓመት ስለ ዝኾነ ምስቲ ወታደር ብዕድመ ዝሳነ ይኮነ ምክንያቱ እቶም ወታደራት ደቂ 30ታት እዮም ስለዚ ንዓታቶም ዝርድኦም ዓይነት ጀነራል እዮም ዝብሉ ዘለዉ እንታይ ፋሽን ድዩ ዋላ እንታይ ብዘይገድስ ብዝኾነ ኣብ ኩናት ዩክሬን ምግናን ዘድልየ ኣይኮነን እቲ ዝለዓለ ርቀት ናይ ኩናት በፂሖም ዘለዉ ህዝቢ እዮም ነዛ ኩናት እዚኣ ተዓዊቶም ድዮም ሰላም ገይሮም ድዮም ድሕሪ ተወዲያ ዩክሬን was going to be one of the toughest military people ቶም ዝበርትዑ ናይ ወታደራዊ ኣክለ ዘለዎም ሃገር ክኾኑ እዮም ምክንያቱ እቲ ዝበርትዕ ኩናት ኣብ ዓዶም ኣብ መሬቶም ኣብ ልዕሎም ከም ዝናብ እናዘነበ ሚሳይላት እዮም ዝምክቱ ዘለዉ ስለዚ this is going to be Ukraine ዝኾነ ይኹን መንገዲ እዚ ጉዳይ ተጠጠው ኢሉ ቀሊል ዘይኮነ ወታደራዊ ዓቕሚ ዘለዎ ሃገር ክትከውን እያ እዚ ማለት ድማ ኤውሮጳ ካብኦም ክመሃሩ ክጅምሩ እዮም ነገር ድማ ክመፅእ ይኽእል ዝብል እምነት እዩ ዘለና ኣነ ብዝኾነ ንሕጂ እቲ ጉዳይ ኣበይ ከም ዘሎ ትሪእዎ ኣለኹም ከቢድ ዝኾነ ወታደራዊ ምትፍናን እዩ ዘሎ ዩክሬን ኔክስት ሙቭ ናታ እንታይ ክኸውን እዩ ውሽጣዊ ጉዳያታ ብዙሕ ሽግራት ከም ዘሎ እዮም ዝዛረቡ ዘለዉ ከቢድ ኩናት እዩ ዝካየድ ዘሎ ኣብቲ ቅድመ ግንባራት ዳርጋ ናይቲ ቅድመ ግንባራት ኩናት ተረሲዑ እዩ ክንብል ንኽእል ኣብዚ እዋን እዚ ዳርጋ ብድሮናትን ብርሑቕ ሚሳይላትን ዝግበር ዘሎ ሓያል ዝኾነ ምትርራም እዩ ራሽያ ናይ ሰላም ኣንፈት ኣለዋ ድዩ ሰላም ክትገብር ወይ ናብ ሰላም ገፃ ክትከይድ ሸውሃታና እንታይ ይመስል ንዝብል እስኪ ኣብዚ ክንሰምዖም joins us now live from Moscow. Dmitry, what are Russian officials saying about what transpired in that meeting between U.S. Secretary of State Marco Rubio and Russian Foreign Minister Sergei Lavrov? Well, we've had a statement from the Ministry of Foreign Affairs, and it was just broad strokes about this meeting, how Sergei Lavrov conveyed Russia's position that it's ready to end the war diplomatically, how he updated Marco Rubio on the, quote, real situation on the line of contact in Ukraine. So, general statements about normalization of relationships that the two sides are working on, making their diplomatic missions function again over the past years, even before the war in Ukraine. كم قالت عزبتنا إذا كنا تاتزي أمريكان راشان يراقبوا لو كن سمع كلنا صبونا قريد يسمع كام خنياتو زوم هجراتياتهم عبيت هجراتني كل روين هجراتني يوم أكبي زخون الرسم دم يمزلوا ولا فيتنا في تديكون بيدا أزور أكبي الرسم يمزلوا سلزي كزرارو بزي مخالو نبزي تدلي حرقنا يمخات تقولوا كم زلوا يمزنوا سلزي زياتهم الردادو دي ما يردادون أبطاولا كوف كبلو مخالهم صبونا قريو بزو حد كيلا تدم أبزانت بزي يمسمامعو بزي قد سامنتاي كنتات اللغة كتزرارب مخال أزيو قداسي especially nuclear power تغينكا مهناتو وداينا nuclear حنسام تتجميرو نزع عالمنا تزعبي حدا قان السمخانو كل سبي زعمل that means اتوم nuclear حيزوم زلو هقرات انت وحده communicate كقبرو كخول اللو ميس calculation اسكي قاتم
ብጌጋ መንገድን ኣብ ካል መደምደም ተኸይብፃሕ ዳይሬክት ላይን ኦፍ ኮሚኒኬሽን ክህልዎም ዝኽእል ኣገዳስን ወሳንን እዩ ዝበሃል ስለዚ በዚ ዓይኑ ክንሪኦ ንኽእል እቲ ጉዳይ ኣብ መንጎም ዘሎ ኣብ ጣውላ ክፈትሕዎ ይኽእሉ that's a different story because definitely ብዙሕ ነጥብታት ኣለዎም ኣብ መንጎ ዘይረዳድእ but again እቲ ኮሚኒኬት ክገብሩ ምኻሎም ከምኡ ድማ ዘለንስኪ እቲ ሰርጌይ ላቭሮቭ ነቲ ህልው ኩነታት ኣብዴት ብምኻሉ ይብል ኣሎ I don't know እቲ ማርኮ ሩቢዮ እውን ብዝኣክል ኣብቲ ኩናት ብስለዩ ብኻልኡን ብሳተላይቱን ዝሳተፍ ዘሎ ስለ ዝኾነ ኩነታት ናይ ኩናት ቦገን ራሽያ ከመይ ከም ዘሎ ክሰምዕ ዝኽእል እምበር ቦገን ዩክሬን ኣብዴት ህልዎ ምኾኑ ዝብል እምነት ኣለኒ ብዝኾነ እዚ እውን ሓደ ኣገዳሲ ምዕባለ ክትብሎ ትኽእል approach that the Ukrainians are taking to the future of the war, because it's actually going reasonably well for them at the moment. On the front lines, the Ukrainians are not losing any more territory. They've got to hold on to the 4 fortress cities of the Donbass, Sloviansk, Kramatorsk, Trutskivka and Kostiantynivka. Now they're being pressed in Kostiantynivka. The Russians are almost surrounding the city. The Ukrainians might have to withdraw from it, but not yet. In general, they're holding along the front line. And while they're holding, they're able to produce some real strategic gains. So እንታይ ዝብል ዘሎ ብሓፈሻ ከም ትሪእዎ ዘለኹም ኣብቲ ቅድመ ግንባር እውን እንትኾነ ከምቲ ክሰዓርዎ ዝግብኦም ይሰዓሪ የለውን ኢሉ ዝመጉት ከምቲ ዝግብኦም ይሰዓሪ የለውን ዶባቶም ኣጽኒዖም ሒዞም ኣለዉ ክሳብ ሕጂ እቲ ምንቅስቓሳት ናይቲ ሓይሊ ንዖም ዝደፍእ ዘሎ ናይ ራሽያ ከምቲ ዝድለ ይደፍኦም የለን እዮም ዝብሉ ዘለዉ ግን እንተዋሓደ ራሽያ ትደፍእ ከም ዘላ ይተዕየመን እሱ ወላ ካብ ገለገለ ቦታታት እውን ከዝልቑ ይኽእሉ ኮን እዮም እዩ ዝብል ዘሎ ብሓፈሻ ሓንቲ ዝገብርዋ ዘለዉ ሳቶም ግን ኣብ ውሽጢ ራሽያ ብተደጋጋሚ ብዝገብርዎ ዘለዉ መጥቃዕትታት ነቲ ኩነታት ናይ ዩክሬን ናይ ራሽያ ከቢድ ገይሮም ኣለዉ ንኣብነት ነዚ ናይ መን ኢኻ ትብሎ ናይዚ ክሪሚያ ቦታታት ንራሽያ ከቢድ ገይሮም passage around the Sea of Azov almost impossible for the Russians. That's been a big strategic win for Ukraine, and that has contributed to the second big win that they've had, which is to insulate Crimea. Fedorov himself said he would isolate Crimea before the end of the month, and it looks as if the Ukrainians might be quite close to doing that. ከም ትሪእዎ ዘለኹም ነዚ ክሪሚያ ዝበሃል ነቲ ካሊእኹም ብድሮናትን ብጋልን ገይሮም መጓዓዝያ ክሰልጥ ከም ዘይክእልን እቲ ቦታ እቲ ዳርጋ ራሽያ ክትጥቀመሉ ከም ዘይትኽእል ናብ ምብፃሕ ደረጃ ይወስድዎ ኣለዉ እዚ ከዓ ዓብዪ ኣገዳሲ ዝኾነ ሎጂስቲካዊ ዕንቅፋት ንራሽያ ንቅድሚ ግንባራት ናታ ይኹን ከምኡ ነቲ ህዝቢ ኣብዚ ቦታታት ዝቕመጥ ዝነበረ ከቢድ ዝኾነ ዕንቅፋት እዩ ማለት እዩ እዚ ማለት ድማ ንራሽያ ወላ እንተ ደይሰዓርካያ ከተበላሽ ወላ ክትፅይቐላን ምኽኣል ሂወታ ክኸብድ ከም ዝኸብድ ምግባር እውን ነፍሱ ዝኻለ ቅዲ ናይ ኩናት እዮም ዝብሉ ዘለዉ ኣብ ብዙሕ ቦታታት ድማ ብድሮናቶምን ብኻልን ከቢድ ሓደጋ የብፅሑ ከም ዘለዉ እውን ምግንዛብ የድሊ ብሓፈሻ it's a very brutal war ከቢድ ኩናት ይካየድ ከም ዘሎ ንምግንዛብ ጥራይ ኣምፂአልኩም ዘለኹም ወል ኣሜሪካ ምስ ራሽያ ሰላም ክትገብርን ክትረዳዳእን እንተዋሓደ ኣብ ጣውላ ገለ ነገር መዕለቢ ንክትገብር ኣብ ትፅዕረሉ ዘላ ብርግፅ ምስ ኩላቶም ሰላም ክትገብር ከም ዘይትኽእል ኣሜሪካ ፍሉጥ እዩ ሓደ ካብቲ ኣብዚ እዋን እዚ ኖርማሊ ኣብ ኩናት ምስኡ ክሳተፉ ዝደልዩ ዝነበሩ ግን ኩነታት ዘይመቸኦም ዘሎ ኩናት ናይ ቻይና እዩ ንቻይና ኩሉ ግዜ ኮንፍሊክት ክእትውዋ ምስ ቻይና ዘሎ ውድድር ናትና ንሰዓር ኣለና ዝብል መንፈስ እናበርትዐ ዝኸይድ ዘሎ ክልተ ዓይነት ስዕረት ኣሜሪካ ባዕሎም ዝእመንዎ ዘለዉ ከሪእኩም እየ ድሕሪኡ ናብቲ ማእከላይ ምብራቅ ክምለስ ኢና because that is actually the most important ንዓና So if we proceed up to ናይቶም ክልተ ዓበይቲ ሃገራት ኣሜሪካ ቻይና ውድድር ካብ ምስናኣቱ እስማዕ So China's on the AI march and tech titans are sweating bullets. It's building faster, cheaper models that could lead to a dystopian AI future and present unacceptable security risks if it's left unchecked. According to the Wall Street Journal, officials worry that open models could pose cyber and biological weapons risks if they continue advancing and don't have to follow the same rules as ኣሜሪካ ሲ ተሳዒርና ከይብሉ ግባይ ይብሉ ዝበሃል እዩ ኣሜሪካ እንታይ ትብላ ኣላ መሲልኩም ኣብዚ ናይ ኤኣይ ውድድር ክትሰዓር ስለ ዝጀመረት እንታይ ክብሉ ጀሚሮም ኣለዉ ሎጂካል ዝኾነ ነገራት ገምጢሎም ክዛረቡ ጀሚሮም ኣለዉ እንታይ ይብሉ ኣለዉ ዎል ስትሪት ጆርናልን ካልኦት መፅሄታት ናይ ኣሜሪካን ከም ዝገለፅዎ ቻይና ብግምጣሉ ንዓለምና ስጋት ትፈጥረላ ኣላ ብኸመይ ኦፕን ሞዴልሲ ሓደጋ ክፈጥሩ ክእሉ እዮም Oh boy, this is really crazy. እንታይ ዝብል ዘሎ ናይ ኣሜሪካ AI OpenAI ዝበሃል OpenAI ዝበሃል ወላ እቲ ናይ ChatGPT በሎ ወላ እቲ ኣንትሮፒክ ዝበሃል ይኹን ወላ ናይ ኢሎን ማስክ በሎ ኩላቶም እፅዋት እዮም ብጀካቶም ወነንቶም ካልእ ሰብ ክጥቀመሎም ኣይክእሉን እዮም ክሎዝድ ሞዴልስ እዮም ዝበሃሉ እዚ ማለት እንታይ ማለት እዩ ኩሉ ግዜ ቁፅፅሮም ሰብ እዮም ከፍል ጥራይ ዘለካ ብጥርሑ ጥቃም ኣይትኽእልኒ ቻይና ብግምጣሉ
ኦፕን ኮድ ኦፕን ዝኾነ ኦፕን ሶርስ ዝኾነ AI ሞዴልስ እያ ተማዕብል ዘላ እዚ ማለት እዩ ብናይ ኣሜሪካ ዘረባ ማንም ሰብ ነዚ ኦፕን ሞዴል ተጠቂሙ ቴክኖሎጂ ንላዕሊ ክመፅእ ይኽእል እዩ ካምፓኒታት ናይ ኣሜሪካ ድማ ዓበ ክሳራ ክወርደን ይኽእል እዩ በይነን ዝግሕጦ ዘለዋ ቢልዮናትን ትሪልዮናትን ክተርፍ እዩ ስለዚ ቻይና ነቲ ገይምሲ ንሳ ጥራይ ዘይኮነስ ንኻልኦት ንክዕወቱ ዕድል ከፊታ ስለ ዘላ ሓደገኛ እዩ ምክንያቱ ግብረ ሽበራን ሕማቕ ዝሓስቡ ሰባት እውን ክጥቀምሉ ይኽእሉ እዮም ይብለው ንፅቡቕ ነገር ከዓ መዓት ሰብ ክጥቀመሉ ይኽእል እዩ ኦፕን ሶርስ ማለት ልክዕ ከምዚ ክፉት መፅሓፍ ማለት እዩ መፅሓፍ ከም ዘንበቦን ከም ጥበብካን ከም ፃዕርኻን ማለት እዩ እቲ ፍልጠት ተዓፂኻዮ እቲ ዘለዎ ጥራይ ዝጥቀመሉ ኤውሮፓን ኣሜሪካን ንዘበናት ብዕፁ ቴክኖሎጂ በዚ IP ዶ ገለ ከምዚ ኢንተሌክቹዋል ፕሮፐርቲ ተባሂሉ ብፓቴንትን ገለን ዓፅዮም ሰብ ክጥቀመሉ ከም ዘይክል ንሳቶም ጥራይ ክብሕትሉ ከም ዝኽእሉ እዮም ዝገብሩ ነይሮም ቻይና ብግምጣሉ መብዛሕትኡ ቴክኖሎጂ ናታ ተኸፍተ ኣብጀካ ሴንሲቲቭ ዝኾነ እዚ ማለት እዩ ዓቕሚ እንተለካ ሰብ ተለካ ተገዳስነት ተለካ ግዜ እንተለካ ንዑ ከፊትካ ተማሂርካ ተመራሚርካ ንስኻ እውን ክትምዕብል ትኽእል ኢኻ This is a very interesting concept. That's why ድማ ንቻይና መን ሓላፍነታዊ መን እዩ ንኻልእ ሰብ ፍልጠቱ ከካፍል ዝደሊ እንድሕር ኢሎም ከቻይና ኣሜሪካ ይኮን ኦፕን ሶርስ ነዚ ኦፕን ሶርስ ዕፀውልና ይብሉ ክዕፆ ኣለዎ ወላ ናይ ቻይና ካልኦት ክቐድሑን ካልኦት ንኸርክቡ ዕድል ይፈጥር ስለ ዘሎ ክዕፀወሉ ዝኽእል መንገዲ ክፍጠር ኣሎ ይብሉ ኣሜሪካ ኣያዕለቕ መቸም ነግረም ኢና ዘለና ሕጂ በቃ ሳይበር ሴኩሪቲን ካልእን ገለ ክብሉ ጀሚሮም ኣለዉ እቲ ቀንዲ ስግኣት ዝበሃል ግን እቲ ናይ ኣሜሪካ ሞዴልስ ይዕፅው እንታይ ገብሩ ኣለዋ ውሽጢ ናበይ ገፆም ይኸዱ ኣለዉ ስለ ዘይፍለጡ about who controls the technology that could reshape military power, cybersecurity, and national security. While our tech companies spent years obsessing over DEI and policing political speech, Beijing was focused on building dirt-cheap, unrestricted digital weapons for global dominance. And now we could be paying the price. Here to discuss is Bridget Bean, former executive director of the Cybersecurity and Infrastructure Security Agency, and must face. And so what we want to make sure ኩሉ ግዜ ኣሜሪካ ክሰዓሩ ከለዉ በቃ ተሳዒርና እዚኣ ፌር ጌም ያኔ ረካባናን ላዕሊ በሊሖም ዝበሃል የለን በቃ ተዓሚፅና ጥራይና ንሰዓር ዝብል መረዳእታ ኢኻ ትሰምዕ I'm gonna show you one thing why ቻይናውያን ኣሜሪካውያን are kicking their ass ከም ሕሱም ኣርኪቦም ዝድስቕዎም ዘለዉ look at the practical technology ኣብ ቻይና እንታይ ይመስል እዛ ቪድዮ እዚኣ I wanna see this in Eritrea እዛ ሕጂ ዝብላ ዘለኹ ዘረባሲ ኣብ ኤርትራ እትያ ሚኒስትር ትምህርቲ ሃገር ኤርትራ እቶም ትፈልጥዋ ወይ ቃል ምስ ኮኔክሽን ዘለኩም ተተብፅሑላ ፅቡቕ ኤርትራ ክትገብሮ ኣይኮነትን እዚ ሕጂ ኣቕማ ኣይኮነ ወይ ደረጃ ኣይኮነን ኤርትራ ግን ንሓዋሩ ክትሓስበሉ ዘለዋ እየ ዝብለኩም ዘለኹ ሉክ እዚ ቤት ትምህርቲ ናይ ቻይና ብኸመይ ይምህሩ ኣለዉ ክልተ ነገር ክዛረብ ስለ ዘለኹ እየ ሰሌዳ ረእይዎ ንሕና ክንምሃር ከለና ብላክ ቦርድ ንብሎ ዝነበርና ሰሌዳ ብቻርኮል በቲ ኩልሽ ጌርካ ትፅሕፍ ቾክ ጌርካ ትፅሕፍ ሎሚ እንታይ ገይሮም ኣለዎ እቲ ሰሌዳ ኣብ ቻይና ረእዩ ትፅሕፍ ኣላ ነታ ትገብራ ዘላ ማተማቲካል ኢኩዌሽን ናብ ቻርት ቀይርለ ኢላ ይሲ እዚ ሰሌዳ እዩ ረይዎ እቲ ግራፍ ክቅየር ከሎ ከመይ ስሎፕ ዲ ወላ ገለዶ ክቅየር ከሎ ከመይ ገይሩ ይስራሕ ኣሎ እንታይ ማለት እዩ እዚ I'm just giving you this ሓንቲ ነገር ክነግረኩም እየ ቻይናውያን ኣብ ሳይንስን ኣብ ማትስን ኣብዚ ኢንጂነሪንግ ዘድልየካ ትምህርቲ ሳይንስ ማትስ ታይም ዝብልዎም ሚንት ይብልዎ ኣብዚ ጀርመን ዝኾነ እዚ ናይ ቴክኖሎጂ ዓውድታት ማለት እዩ ስለምንታይ ይዕወቱ ኣለዉ እንድሕር ኢልኩም ክልተ ነገራት እየ ኤርትራውያን ሕማቓት ቻይናውያን ንፍዓት ክብለኩም ኣይደልን እየ ክልተ ቫርያብልስ ኣለዋ መጀመርያ ህፃን ብቋንቋ ድዩ ክመሃር ኣለዎ እንታይ ማለት እዩ እዚ ነቲ ረቂቕ ዝኾነ ኮንሰፕት ናይ ማትስ ይኹን ናይ ሳይንስ ይኹን ናይ ገለ ሰብ ብቋንቁ ጥራይ ክርድኦ ዝኽእል ብዕምቆት ብእንግሊሽ ክርድኦ ይክእልኒ ኣዲቕኒ እቲ ኮንሰፕት ናይ ማትስ ይኹን ናይ ሳይንስ ይኹን ናይ ፊዚክስ ይኹን ናይ ኬሚስትሪ ንባዕሉ እቲ ትምህርቲ ከቢድ እዩ ኣብ ልዕሊ ድማ ናይ ቋንቋ ክበት ተወሲኽካ ክልቲኡ ንዕዉት ክትከውን ኣይትኽእልኒ ኢኻ ስለዚ ሓንቲ ካብቲ እዚ ሃርድ ኮር ሳብጀክት ዝበሃል ማትስ ድዩ ፊዚክስ ድዩ ኬሚስትሪ ሰብ ክሳብ 12 ወላ ኣብ ዩኒቨርሲቲ ደረጃውን ብቋንቋ ድዩ ክመሃሮም ዝኽእል እዩ ውፅኢት ክመፅእ ዝኽእል ንኣብነት ብእንግሊሽ ንመሃሮ ምህላውና እንግሊሽ ክሕግዘና ይኽእል ንብል ነርና ወእንግሊሽ ቁሩብ ክሕግዛካ ይኽእል እዩ እቲ ዝዓበየ ፀገም ግን እቲ ሳብጀክት ማተር ሰብ ማስተር ክገብሮ ይክእልኒ ክሽምድዶ ጥራዩ ዝኽእል ስለዚ እንታይ ይበሃል መሲልኩም ተኽኢልካ ብፍላይ ማትስ ብትግርኛ ኢኻ ክትመሃሮ ዘለካ እቲ መምህር ነቲ ቋንቋ ከረዳእካ እዩ ዘለዎ ምክንያቱ ማትስ ናቱ ቋንቋ እዩ ዘለዎ ቋንቋ የብሉን እቲ ማትስ ክርዳእካ ንዝኻለ ማትስ ንኩሉ ሰብ ዝኸውን ኣይኮነን ብሓፈሻ ቻይናውያን ኣብ ቅድሚ ክንደይ ዓመታት እዮም ነቲ ካሪኩለም ናይ ትምህርቶም ሪኢንቨንት ገይሮም ኤርትራ ሕጂ ከምኡ ትገብር ከም ዘላ ኣብ ዝሓለፈ ኢንተርቪው ናተይ ምስ ኣቶ
ኣቶ ግርማይ ሃይለ ኣምባሳደር ግርማይ ሃይለ ዝገበርናዮ ጠቂስና ነርና ድሮ ኣብ ስራሕ ከም ዘሎ ብሓፈሻ ግን ተስፋ ይገብር እቲ ቋንቋ ብትግርኛ ድዩ አይኖ እቲ ኩሉ ብኩሉ ብትሽዓተ ቋንቋታት ካሪኩለም ኣብ ሓደ ግዜ ከተማዕብሎ ቀሊል ክኸውን ኣይክእልን እዩ እንተተኻይሉ ጽቡቕ እዩ ኣነ ከም ናተይ ርእይቶ ቅድሚ ሕጂ ነጊረኩም እየ ኣብ ኤርትራ 9 ቋንቋታት ኣለና 9 ብቋንቋና ጥራይ ተተማሂርና ክንረዳዳእ እውን ኣይክንክእልን ኢና ስለዚ እንተወሓደ ወላ ነፍሲ ወከፍ ቋንቋ ዝለዓለ ደረጃ ኢንቨስትመንት እንተተገበረሉ ቋንቋ ትግርኛ ትበሃል ዝበዝሐ ሰብ ክርዳኣ ዝኽኣለ ቋንቋ ከም መሳርሒ ቋንቋ ክንጥቀመላ ምስ ንኽእል ኣይኖ እዚኣ ብዙ ፀገም እያ ተምፃለይ ድሕሪኡ ዓረብን እንግሊሽን ድማ ከም ሊንጓ ፍራንካ እንግሊሽን ዓረብን ምስቲ ከባቢና ዘራኽበና ቋንቋ ስለ ዝኾነ ነዚ እውን ክንጥቀመሉ ፅቡቕ እዩ ስለዚ ክልተ እዚ ቋንቋታት እዚ ኣብቲ ከም ሳብጀክት ክኣቱ ከሎ ግን ካብ መጀመርያ ክሳብ መውጣእታ ሰብ ተገዲሱ ክመሃረሉ ዘለዎ እዩ ብፍላይ ዓረብ ዞባና ዞባ ዓረብ እዩ ስለዚ መሰረታዊ እንተተኻይሉ ኤክሰለንስ ተተኻይል ካብኡ ታሕቲ ግን መሰረታዊ ርድኢት ናይ ዓረብ ክህልወና ኣብቲ ከባቢና ኣብቲ ዞባና ኣዝዩ ወሳኒ እዩ እንግሊሽ እውን ናይ ዓለም ቋንቋ ስለ ዝኾነ ይፅጉት ወላ ናይ ቻይና እውን ተወሰኽካ ኢንተርናሽናል ላንጉጅስ ኣብቲ ውሽጢ ዓዲ ግን ሓደ ቋንቋ ዘረዳድኣና እንተወሓደ ኣይትምለኮ ፐርፌክት ኣይትኹን ግን ዘረዳድኣካ ቋንቋ ምህላው ፅቡቕ እዩ ግን እቲ ቋንቋታት ንኣብነት ትግረን ትግርኛ እንድሕር መሪፅካ እውን ኣነ ይድግፈ እየ ምክንያቱ 80% ህዝቢ ኤርትራ ካቨር ጌርካ ኣለኻ if you cover 80% ናይ ህዝቢ ኤርትራ ትኻልእ ነቲ ናቱ ቋንቋ ተደምሮ ነዘን ክልተ ኣነ ሕጂ ኣብ ከረን ስለዝዓበኹ ዘን ክልተን ኣማልየን እየ ዓብየ ትግራይ ክረዳዳ ይኽእል እየ ትግርኛ ትሪእወሎም ፐርፌክት ይኮነን ግን ኣሎ ቋንቋ ኣደይ ብለን ኣለኒ እዘን ሰለስተ ሒዘ ይዓቢ ኣለኹ ኣብ ኤርትራ ድማ ሳሆ እውን እንተኾነ ኣብ ዓዲ ቀይሕ ድዩ ኣብ ሰናፈ ትግርኛ ይኽእል እዩ መብዛሕትኡ ግዜ ትግረ ከይኽእል እዩ ግን ትግረ ወይ ትግርኛ እንድሕር ክኢሉ ኣብ ኤርትራ ናይ መረዳድእ ቋንቋ ሒዙ ኣሎ ምስ ዘብኡ ድማ ዓረብን እንግሊሽን ተወሲኹ we are at a very good level ማለት እዩ ከም ኤርትራውያን ናተይ ርእይቶ እዚዩ and I will preach for this ንናይ ኩስተ ቋንቋ ዝቐጦ ንናይ ኩስተ ቋንቋ ለይ ኣይኮነ ቋንቋ ኩሉ ክዓቢ ኣለዎ ሳሆ ክዓቢ ኣለዎ ኩናማ ክዓቢ ኣለዎ ናራ ክመሃሩሎም ብሌን ክመሃሩሎም የግዳስ ኣብ ልዕሊ ድማ ገለን ተወሲኾም ህዝብና ንቅድሚት ክመፅእ ክእል እዩ ኣብ ውሽጢ ዓዲ ክረዳዳእ ክእል እዩ ሃርሞኒ ክህልዎ ይኽእል እዩ ንደገ ከይድ ከሎ ድማ ሰዓለም ክዋሳ ክእል ቀንዲ ግን ኣብ ሳይንስን ቴክኖሎጂን ኣብ ሳይንስን ማትስን ኢንቨስት ክንገብር ክንክእል ኣለና and ኣብ ቴክኒካል ስኩልስ ኢንቨስት ክንገብር ክንክእል ኣለና and I am very impressed ዛ ቪድዮ ቫይራል ኮይና ዘላ እንታይ ኢሎም ፅሒፎም ነይሮም እስከ ኣሜሪካ ንመን ብሚሳይል ገይረ ክድምስስ ንመን ከጥፊ ኢላ ከራኸረሉ ዘላ ቻይና ኣበይ ደረጃ ናይ ትምህርቲ በፂሓ ኣላ ይብልኩም ኣሎ ኣብ ሰሌዳ ብኸመይ የረድኦም ኣሎ ማትስ ብከምዚ ተተማሂርካ ይርዳእካ ንፈረቓ እምበር ይርዳእካ ንፈረቓ ኣትሊስት ነቶም ቁርብ ተስፋ ዘለዎም ህፃናት ላዕሊ ክወስዶም ይኽእል እዩ ሉክ ኣት ዚስ ማን ኢትስ ቨሪ ሎጂካሊ ክትሓስብ ዝገብረካ ንነገራት ድማ ብዕምቆት ክትርድኦም ዝገብረካ እዩ ስቂልካ 4 ኣንጎሎ ጥራይ ኣብ ሰሌዳ ፅሒፍካ እሞኻ ዝድምሰስ ማቲ ዘይበላሕና ሓድሽ ነገር ዘይፈጠርና ክትብል ከቢድ እዩ ክርዳእካ ክኽእል ኣለዎ ስለዚ ኣይ ሆፕ እቲ ካሪክለም ናይ ኤርትራ ነዚኦም ነገራት እዚኣቶም ነዚ ሰሌዳታት እዚ ኣይብልኒ ኣም ሶሪ ኣቕምና ኣይኮነን ዊ ኣር ኖት ክንድው ሃብቲ ኣለና ይብልኒ ግን ካሪክለም ናትና ናብ ፕራክቲካሊቲ ዝኸደም ዝኸውን ደስ ምበለኒ ኣይኖ ካብ ካልኦት ክንመሃር ኣለና ኢለ ስለ ዘምፅእ ኣብዚ ኣይተሓዝሉ ያነ ስቕ ኢለ ክሓልፎ ዝደሊ ነገራት የለን ምናልባት መን ይፈልጥ ኣብ ዓዳትዩ እውን ለውጢ የምፃልና ኸውን ዝብል እምነት ኣለኒ Now, let's go to the hot topic. US forces have attacked a major border crossing with missiles, killing 2 people. Local authorities say the strike hit near a passenger terminal in Shalamanche, which connects Iran to regions in southern Iraq. The border point is a key corridor for commerce and pilgrimage to Shia holy sites in Iraq. Thousands use the crossing each day. ከም ትሪእዎ ዘለኹም ኣብዚ ኣሜሪካ መጥቃዕታታ ኣብ ኢራን ትቕፅል ኣላ ኣብ ዶብ ናይ ምስ ኢራቅ ዘሎ ዶብ ብተሪር ከም ዝደብደበት ዝገልፅ ሓበሬታ ኣሎ እንደገና ተተቕርፁ ናይ ሲቪል መሰጋገሪ ናይ ዶብ ዝነበረ ከም ዝሃረመትን ገጋይን በዚ ኢራቅ ዝግበር ዘሎ መጥቃዕትታት እውን ሰብ ብካሊእ ዝጥርጥሮ ነቶም ኩርዳውያን ዮም ገለ መጥቃዕቲ ንክገብሩ መዳለው ክኸውን ይኽእል እዩ ዝበሃል ዘሎ እዚ እውን ሓደ ካብቲ ንብዙሕ ሰብ ዘዛርብ ዘሎን ሓውሲ መፈራርሂ ኮይኑ ዘሎ ክንብሎ ንኽእል ኢና ገይ the situation is pretty ክብድ ዝበለ ደረጃ ኩነታት እዩ ዘሎ እቲ መድረክ ክንሪኦ ዘለና ብዝኾነ ግን ኢራን ዝኣክል ግብረ መልሲ ትህብ ኣላ ኢራን ዝሃበቶም ንኣሜሪካ ግብረ መልሲ ኣሎ ካብቶም መራሕቲ ናይ ኢራን ካባና ዝኾነ ፅቡቅ ኣይፀበዩ ዝብል እዩ እንታይ ዝብል እዩ ጋሊባፍ እንታይ ኢሉ ፅሒፍዎም ኣሎ the question of this war is clear either all or none እቲ
ካልኩሌሽን ናይዚ ኩናት እዚ ንጹር ኢልዎም ኣሎ ወይ ኩሉ ሙሳድዩ ወይ ዚሮ ጥራይት ካብ ሙፃ እዩ ስለዚ ንሕና ኢን አወር ሪጅን ድሕሪ ነዳዲ ንሕና ክንሸይጥ ደይክኢልና ነዳዲ ዝሸይጥ ኣካል ክህሉ ይኮነን ኣብ ዞባ ይብሎማ ኢራን ተደይሸይጣ ዝሸይጥ ኣካል የለን ትሕተ ቅርፂ ናትና ተታሪሙ ካልእ ትሕተ ቅርፂ ክህሉ ይኮነን ናትና ትሕተ ቅርፂ ሴፍ ተደይ ኮይኑ ውሕስ ተደይ ኮይኑ ናይ ካልኦት ትሕተ ቅርፂ ሴፍ ዝኾነሉ ምክንያት የለን ንብላ ኣሎ ስለዚ እቲ ናባና ዝወርድ ኣብቶም ጎረባብቲ ክወርድ ምዃኑ ካብ ሕጂ ክርዳእኩም ክኽእል ኣለዎ እዩ ዝብል ዘሎ ንሱ ጥራይ ግን ኣይኮነ እዚ መጠንቀቕታ ይህብ ዘሎ ኣብ ልዕሊ እውን ሳይድ አባስ አራቺ ሚኒስትር ጉዳያት ወፃኢ እውን ክልቲኦም እዚኦም ቶም ዓበይቲ ኔጎሽተርስ ናይዚ ጉዳይ እንታይ ዝብል ዘሎ our defense doctrine is clear eye for an eye ናትና ዲፈንስ ዶክትሪን እንታይ እዩ ዓይኒ ንዓይኒ ስኒ ንስኒ እዩ any aggression against Iran including our infrastructure will compel a powerful and decisive response ስለዚ ዝኾነ ይኹን አንጻርና ዝግበር መጥቃዕቲ ንዑ ዝመጣጠን ግብረ መልሲ ከለዎ እዩ those who contribute to such aggression whatever the kind of support will also be considered as legitimate targets ንፀላኢና ንካሃርመና ንካሃስየና ዝሕግዙ ዘለዉ ጎረባብቲ ይኹን ርሑቕ ዘለዉ ብዘየገድስቲ ዓይነት ደገፍናቶም ንዑ ዝመጣጠን ግብረ መልሲ ክወሃቦም ምዃኑ ዕዱ ጌርኩም ክትወስድዎ ኣለኩም ይብሉ ኣለዉ ስለዚ ዓይኒ ንዓይኒ ስኒ ብስኒ ካልእ ድማ all or nothing ንኣትዎ ዘለና ግጥም ኩሉ ክንረክብ ወይ ኩሉ ክንስእኒ ኢና ስለዚ we have repeatedly said that the situation of the strait will not return to pre-war conditions ወሽመጥ ሕርሙዝ ድማ ብተደጋጋሚ ነግረኩም ኣለና ኣብቲ ናይ ቀደም ደረጃ ክምለስ ዝመስለኩም ዘሎ it is not going to happen ከምኡ ከጋጥም ኣይኮነን ካብ ሕጂ ሕሳብኩም ግበሩ ወሽመጥ ሕርሙዝ ንሓዋሩ ናይ ኢራን ኮይኑ ካብ ሕጂ ንዳሓር ኣብቲ ናይ ቀደም ክንመልሶ ኢና ትብልዎ ዘለዎም this is not going to work ይብሉ ኣለዉ so ኢራን ኣብ ከምዚ ኩነታት ከላ ንመን ትሓርብ ንመን ትገድፍ ናበይ ትኸይድ ናበይ ትገድፍ ብዙሕ ዘረባ እዩ ዘሎ ኣብዚ እዋን እዚ ስለዚ ኢራን ብኩሎም ሃገራት ዓረብ ክትሓርብ ምሕሻ ምስ መን እንተኸደት ሕሻ እንታይ የዋፃ እስከስምዑ I said, not publicly, but I said privately to a number of friends who I go back and forth with on this whole issue, that I thought the Iranians were foolish to sign the 17 June Memorandum of Understanding. I've long believed that the longer the war goes on and the more oil that's cut off from the Gulf, the better off the Iranians are. ፕሮፌሰር ጆን መርሻይመር እንታይ ብላ ኣሎ ኢራናውያን እኮ ሓቂ ሓሽ ግዳ ሓቂ ንምንታይ እዮም ዝዘራረቡ ዘለዎም ምስ ኣሜሪካውን ኣይርዳእንን ኢሉ እዚ ኩናት እዚ ንነዊሕ እንተኸይዱ ይደዋፅኦም እኮ ኢሉ ዋጋ ናይ ነዳድን ንሰማይ እንተደይቡ ኩነታት ናይ ቁጠባ ዓለም ኣብ ሽግር ተኣትዩ ንኢራን ደዋፅእ እዚ ኩናት እዚ ክውዳእ ቀልጢፉ ንክውዳእ ንኣሜሪካ ይደዋፅእ እምበር ንኢራን ኣይዋፅን ኢሉ ኢራን ኦልሬዲ ተጎዲኣ እያ ኢሉ እዚ ኩናት ሕጂ ተወዲኡ ንኢራን ዘምፅኣላ ለውጢ ብዙሕ ኣይኮነን ኢሉ ንኣሜሪካ ዘምፅኣላ ለውጢ ግን ብዙሕ እዩ ስለዚ እቲ ኩናት ክናዋሕ ንኢራን የዋፅኣ ኢሉ ምክንያቱ ኣሜሪካ ነቲ ኩናት ክሳራ ናይቲ ኩናት ክትጥዕሞ ክትክእል ኣለዋ ብናይ ኢራናውያን ኣተሓሳስባ እዩ ሽዑ እዮም ነቲ ኩነታት ክርድዎ ዝኽእሉ እምበር ክሳብ ሕጂ እቲ ዝድለ ዳመጅ ኣብ ሃገራት ክልጅ ወሪዱ ዘሎ እምበር ኣብ ልዕሊኦም ኣይወረደን ስለዚ እዚ ጉዳይ እዚ እንተቐፂሉ መን ዝያዳ ይኸስር ነዚ እናፈለጥካ እንድሕር ከይድካ ጥራይ ለውጢ ክመፀካ ዝኽእል ይብሉ ኣሎ ስለዚ ኣጋይን ኢራናውያን ሃዝ ደ ሪዝን ነቲ ኩናት ክቕፅልሉ ዝኽእሉ መንገዲ ምክንያት ኣለዎ ኣሜሪካ ኸ ኣብዚ ጉዳይ እዚ በዘን ሃገራት ክልጅ ክንምንታይ ትግደስ ኣለካ ስምዑ on the horizontal escalation striking the Gulf to deter future US aggression. So the big question should be, how much does Trump care about his allies in the Gulf, which are close US allies, they hold US treasuries, they have US bases, they've invested in Jared Kushner's fund, they've invested in Trump's companies as well, these matter to Trump. But that's something I've been thinking a lot about as well. Donald Trump is... እንታይ ይዛረብ ኣለዉ ኢራን ሓንቲ ነገር ኣሚኖም ኣለዉ ኢሉ እቲ ኩናት ሆሪዞንታሊ ኣብቲ ከባቢኦም ኣብቲ ዙርዮም ኣብቲ ሃገራት ክልጅ እንተዘርጊሖሞ ንዶናልድ ትራምፕ ዝያዳ ዝስምዖ ምዃኑ ብፍላይ ድማ ንኢማራት ምህራም ንስዑድያ ምህራም ንቀጠር ምህራም ንዶናልድ ትራምፕ ብቐጥታ ኣብ ረብሓታት ናቱ ናይ ስድራ ቤቱን ናይ ሰብኣይ ጓሉን ናይ ካልኡን ኩሉ ስለ ዝበፅሕ ንዶናልድ ትራምፕ ብቐጥታ ክስምዖ ዝኽእል ልክዕ ኣሜሪካ ከም ትረም ዘላ ኮይኑ ክስምዖ ይኽእል እዩ ስለዚ እዚ ሓሳብ ናይ ኢራን ክንዲ ምንታይ ንዶናልድ ትራምፕ ዝስምዖ ኮይኑ ይስምዓካ ክንዲ ምንታይ ከዶናልድ ትራምፕ ኣብ ዝተመርኮሰ ውሳነ ክወስድ ይኽእል ይብል ኣሎ Probably more concerned with something else that his advisors have told him. They probably said, look, boss, if we walk away from this and we admit that we did not win, this is the end of our military supremacy in the world. We will be challenged everywhere. Yeah. This is not going to end with the Gulf. So you can't just leave. You have to stay this. A stalemate, which is probably what he's being told. If you can't get an outright victory, a stalemate that holds everyone hostage to the war in the Gulf is better than walking away. So, Conrad Douglas McGregor እንታይ ብሎ ኣሎ ብርግፅ ሃገራት ኸሊጅ የገድሱ እዮም ዶናልድ ትራምፕ ግን ዶናልድ ትራምፕ ካልኦት ቀንዲ ኣማኸርቲ ናቱ
ሓንታ ገዳሲ ዘረባ ተዛሪቦም ኣለዉ ኢሉ ተዘረባ ድማ ስማዕ ቦስ ኣይኖት ኩናት ምቹእ ከም ዘየለ ወይ ጽቡቕ ከም ዘየለ ኩናት ውን ጽቡቕ ይኸደና ከም ዘየለ ተረዲካ ኣሎ ተረዲና ኣሎ ኩልና ኢሉ ካብዚ ቦታ እዚ ግን ተሳዒርካ ክትወጽእ ኣይትኽእልን ኢኻ ኢሎም ኣሜሪካ ብኢራን ተሳዒራ ክትወጽእ ኣይዋፅኣን ይብሉ ኣሎ ምክንያቱ ኢራን ስዒራትና እንተወፅያ ትረስት ሚ ካብ ብዙሕ ቦታታት ክንግለፍ ክንግደድ ኢና ኢሎም ናይ ኣሜሪካ ወታደራዊ ፀብለልትነት ኣብ ዓለም ኣብ ምልክት ሕቶ እዩ ዝኣቱ ስለዚ ካብ ተሳዒርና ክንወፅእ ናይ መወዳእታ ዘይውዳእ ኩናት ክንገብር የዋፅአና ምክንያቱ ዋላ ሃገራት ኸሊጅ ጎድኣ እዚ ጉዳይ እዚ ንሕና ተሳዒርና ክንወፅእ ዘዋፅአና ነጥብ ኣይኮነን ተሳዒርና ክንወፅእ ልክዕ በዚ ሕጂ ዘለና ተሳዒርና ጥራይና ክንወፅእ ንኽእል ግን እሱ ከዋፅአና ዝኽእል ኣይኮነን ስለዚ ካልእ መንገድታት ካልእ ብልሕል ተለካ ወስ በል እምበር ከተዝልቕ በዚ ሕጂ ወሪዱ ዘሎ ተሳዒርካ ክትወፅእ ኣይትሕሰቦ ስለዚ ስተዮን ኮርስ ብዘየገድስ እንታይ ዓይነት ክሳራ የጋጥም ኣሎ ኣብኣ ነኺስካ ፅናሕ ይብልዎ ኣለዉ and this is going to be another very very surprising calculation ምክንያቱ ብርግፅ እዚ ንሪኦን ንሰምዖን ዘለና ጉዳይ ናበይ ገፁ እዩ ዝኸይድ ዘሎ እንታይ ክኸውን ዝብል nobody knows እቲ ንሪኦን ንሰምዖን ዘለና ግን እቲ ኩናት ክውዳእ ከም ዘይኮነ ቀልጢፉ ሓደ ነቲ ሓደ ከዳኽሞ ከም ዘይክእል እዮም ዝነግሩና ዘሎ እዚ ከምዚ ኢሉ እናሃለዎ ከሎ ካልእ ኣገዳሲ ምዕባለ ድማ ኣጋጢሙ ኣሎ A controversial deal to develop civilian nuclear power in Saudi Arabia. The two countries say the agreement is for peaceful nuclear cooperation and won't lead to Riyadh having nuclear weapons. But critics are concerned the deal could pave the way for other countries in the Middle East to want to acquire nuclear arms. Sarah Smith has more from Washington. At the same time as he's threatening to escalate his attacks in Iran, President Trump today travelled to witness the return of the remains of US service members killed in the conflict. Yes, some of you are going with us. كم تري وزن لهم دونالد ترامب ني سعودية حدا قداسي ጸጋሂ በዋሎ ይዝባል ዘሎ እዚ ጸጋሂ በዋ ዘሎ ድማ እንታይ ይዝባል ዘሎ ኒኩለር ከተማ ዓብል አፕሩቭ ገይርላ ኣሎ አፍቂድላ ኣሎ እዚ ምፍቃድ ብዙሕ ጫውጫውታ ይፈጥሩ ዘሎ ከመይ ገይሩ ዝገብሮ ዘሎ ከምዚ ጉዳይ ካልኦት ሃገራት ከትርኩ ድዩ ካልኦት ሃገራት ኸሊጅ እንተሓቲተን ከንታይን ክበሃላ ተን ካልኦት ሃገራት ግብፅ ንኣብነት ይደልዩ እንታይ ክትብሎ ኢኻ ስለዚ ኣብዚ ጉዳይ እዚ ከመይ ገይሩ ንስዑድያ ጥራይ አፍቂዱ እምብለ ይልሎ ልዕሊ ኩሉ ድማ እስራኤላውያን ደገፍቲ ናይ እስራኤላውያን ጫውጫውታ ፈጢሮሞ ዘሎ ካላርስቲ ስለዚ እዚ ጉዳይ እዚ ናበይ ክኸይድ እዩ ንዝብል ሓንቲ ኮሜዲ ክበኩም እየ ካበይ ተበጊሱ ዶናልድ ትራምፕ ነዚ ውሳነ እዚ ከም ዝሃበ ዶናልድ ትራምፕ ይዝረይዎ ዶናልድ ትራምፕ ናብ ኢራን ብስከደ ዘጋጠመ ኢሎም ሉካደስ ከምዚ ኢሉ ኤሌክትሪክ ኣይግድሰኒ ወላ ኣይግድሰኒ ኢሉስ ዶናልድ ትራምፕ ናብ ኢራን ክኸይድ ከሎ ኢሎም መረይዎ ጥን ኢልኣትዩ ሽዑ መስጎስ ደባ ረይዎ ሓረካት ልክዕ ከምዚ ኣሲቓትኒ እዚኣ ከተስዖኩም ኢለ ዶናልድ ትራምፕ እዮም ኢሎም እዚ ድሞ ብዝኾነ ጨጉርካ ክሳብ ሓፍ ዝብል ምስ ተሃረምካ ትገብሮ ኣካይዳ ንበይን እዩ ናው let's go back to Saudi Arabia ስለምንታይ ንስዑድ ዓረብ ከምዚ ዓይነት ዕድል ወይ እውን ኩነታት ክባ መሪፅ ኣሎ ንዝብል ብርግፅ ዶናልድ ትራምፕ ኣብዚ ዞባ እዚ ተቐባልነት ናይ ኣሜሪካ እናጎደለ ይኸይድ ስለ ዘሎ ሃገራት ኸሊጅ ድማ ብሙለን ዳግመ ሪካሊብሬት ገብራ ስለ ዘለዋ እዚ ኣሜሪካ ኣሚኖም 30-50 ዓመታት ዝኸድዎ ጉዕዞ ኣበይ ኣብፅሒዎም ኣሎ ንሓዋሩ ከናበይ ክወስዶም ከም ዝኽእል በርሂሎም ኣሎ ስለዚ ኣሜሪካ ምዚኦም ሃገራት እዚኣቶም ክትቅፅል እንተኮይና በቲ ናይ ቀደም ስምምዕ ጥራይ ክትቅፅል ኣይትኽእልን እያ there must be something else ካልእ ነገር ኣብ ጣውላ ከተቕርብ ክትክእል ኣለዋ security protection ዝበሃል ዝነበረ ሓሶት ምዃኑ ሃገራት ዓረብ ድዮም ኣለዉ ናይ ኣሜሪካ security nothing security ዘይኮነሲ ኣንጻር ናይ security ውሕስነት ዘይኮነ ሓደጋ ምዃኑ ተረዲቦም ኣሎ ኣብ ምስ ኣሜሪካ ዝምድና ዘይገበራ ወይ ምስ ኣሜሪካ ሞር ወሽለኽለኽ ዘይበላ ሃገራት ካብ ኸሊጅ ማለት እዩ ንኣብነት ዑማን ዝዋሕደ ሓደጋ ወፂኡ ወሪድዋ ኣሎ እተን ዝያዳ ምስ ኣሜሪካ ዝተጠናነጋ ድማ ከቢድ ሓደጋ ትሪልዮናት ንዶናልድ ትራምፕ ከነ ኢንቨስት ክንገብረልካ ነ ዝበላ ግብረ መልስናቱ ንእስራኤል ክከላኸል እምበር ንዓታቶም ግልፅ ክብል ኣይተራ ስለዚ ሃገራት ኸሊጅ ር ሲሪየስ ዝኾነ ካልኩሌሽን ዝገብሩ ከም ዘለውን ንዓታቶም ክትሕዝተ ኮይንካ ድማ ናይ ግድን ገለ ነገር ክትገብር ኣለካ ስለዚ ሓደ ካብቲ ተገይሩ ዘሎ ንስዑድ ዓረብ እዚ ናይ ሲቪላዊ ቴክኖሎጂ ንኸተፍሪ ግን ኣብ ሲቪላዊ ጥራይ ዝተደረተ ዘይኮነ ወላ ወታደራዊ ንከተማ ዓብል እውን ቃል ብቃሉ ኪዱ እኳ እንተደይበሎም ምልክታት ንዑ ዘፍቅድ ነገራት ዘለዎ ዲል ተበፂሑ ከም ዘሎ እዩ ዝንገር ዘሎ so how is it going to be እስራኤላውያን ከመይ ክርእይዎ እዮም ነዚ they are not happy እስራኤላውያን
كقرع جميرة مالو even دونالد ترامب أنت قحفنا هي يواز أنا يكل جميرة مالو دونالد ترامب مسوت عميد كمخات كبحجنا دحر دواز أيكون كل جميرة مالو there was this video كريه كويني تعرف دما تدي سليتهم نزنا جرزي كفر صوزغل ويون تدي سليتو ماني كفر صوزغل إسرائيل كفر صوزغل. Administration has just announced that they are greenlighting a civilian nuclear program for Saudi Arabia in the middle of a war against Iran, where we are targeting their nuclear program. What? Now, of course, the argument from the Israel firsters, well, actually not the Israel firsters, Israel's furious. We're going to get to that in just a minute. So إسرائيل بزعبا زقدايزي فتصيما ما يتوحط الله من الله. ስለዚህ زي بستخال من قدي تتوقنا بلاكن كلالنا مغنياتو سعودية ناس تكنولوجيا توسيدا نعنا دواز عنا يكونن بس نيكولر نحنا تراينا بتزوب حيالات كنكون نخل كالا حيلي بفلاينا نام نيكولر درجة كبت عزقل حيلي كل يبلون we must do anything ولا مس دونالد ترامب مفتح زاد اللي تقينه تفاتحنا نزا قدايزيا دوكنا بلالنا بزي إسرائيل كال نيكولر زفكر الحيلي كل يبلون نحنا هنا بتريجن هيجمون كنكون نخل يمزول زلو أوكي برجز أزي سعودي رغيبهم مزلو عدل بكل من قد تتوكبلوا كفتن مخانوي يمزن الجرزلو إسرائيليين جن أنصارو خادون نخلو تتوكبلوا بزح سجمتات كوز كم زغولي يمزن الجرزلو نمنتا إسرائيليين ساكن دزي قبرن تحريل كاف كورس they are the hegemon أبزو بازي نحنا دقبرنا نحنا دبلنا يزخون بر كالوز دليو خونا يكلني ويتزربا سلزي أموداتا سعودية أنت عينت جوادا اللوابز بوتازي أنتاي الواقع تقبر تخل كند منتاي أبز قدايزي تسمع عنت كل وايغل حجي أكثر زي رغيباتو زل عدل دما ولات إيران زبهال eventually نابني كلرن كالن دحرك بس كيلو نعطاتهم هذا أدل كفتر لهم زخل كنتات كون خلي مهنياتو نفسهم نخلا خلون أدل كفتر لهم زخليو نيكولارات أبتكانا مهلاو كم يرتراو كحقوسا كازغل ويون متشوت كسمعك خمزيكل رجس أنيا غينا خنا قرغل إيرترانس بوكس مع مايكلني بزي ويون أبقرنا في كازو الهزبي سبوكس مع مايكلني بتهاي we are at this stage كبيت وخنا مدرخ تبت علا بزليو سلزي على ما بزيادة لا نحنا دمانة كاتولا لنا إذا أنشتي كفالت راهبكم زلو هجين أبقرنا في كازو الدراما تقندي تواسو أبقرنا في كازو لايف جبرو أبقرنا في كازنا نتو let's go. Egypt has long regarded Eritrea as a strategically useful country in its competition with Ethiopia. During Eritrea's long insurgency against Ethiopia, Cairo saw an opportunity to keep Addis Ababa preoccupied with internal conflict and away from the Nile. Eritrea eventually became independent, leaving Ethiopia landlocked and fundamentally changing the geography of the Horn of Africa. But the strategic balance has shifted again. Ethiopia has now completed the Grand Ethiopian Renaissance Dam on the Blue Nile, challenging Egypt's long-standing influence over the river. Addis Ababa has also increasingly asserted that Ethiopia must regain meaningful access to the Red Sea. For Cairo, this development كم تريوهم زلهم بلتقنا ني لولاونات إيرترا نسورة إيرترا نتاريخ إيرترا ني مسل حزب إيرترا زوق عشش نقالسز بإيرترا زوق عشش نلولاونات ناز دفر نكوينا زغسكس everything كل حما نجار كتب له تقل زدفر زربا قطالي يمزر بيزلو قطالي بمحرنيا بلو بإنجليش بلو بفرنش بلو بسبانيش بلو بتغرينيا بلو بزخون قانقوا نيرترا زز جبروتو أنصار إيرترا زجبر زلو بروباغندا كال نجاري لولاونتنا إيرترا متفار كم زي هوبي خوين هو مالو هوبي ناتهم passion كنبلا نخلينا جبتي نصورنا إيرترا كم مجابريا مستوك ومتوليا قالسز بإيرترا جبتي ني إثيوبيا نمقال ستوك ومتولي تاكتيك نيرو إيرترا دما كم زي مجابريا ناي إثيوبيا سلزخونت إيرترا تجبرون زجبرون زبلون هيفلتون يوم أجندة يبلومن جبت تدليانا بوجت بلون قليانا بزت جبرون يوم زبلو زلو من البات نعطاتهم نجزيو بوليتيك هونت بتاعت سكور نخجبرو جل كفالنا يتزبون دنكور زبالة دما نخو كبيت أمام هون قبل عليه حزب إيرترا زقت فوز لو سمبرات كن زردهم زلي مثلا مغنياتو إحنا كما عطاتهم ما يكوننا تاريخ حزب إيرترا ناي نفس وقف جزاء تاريخي أي نفس وقف صدرا تاريخي نفس وقف صدرا واجا زخفل الله حجريا اتواجا دما كم زن ساتهم زحسوه قد مكل تشح قال دبل وديكونه
قدمي 35 ዓመት ዝተወደ ታሪክ እዩ ስቲል ዝቕፅል ዘሎ ታሪክ እዩ ስለዚ ንህዝቢ ኤርትራ ብናጽነቱ ብታሪኹ ብቃልሱ ብሰውርኡ በትኩሉ ዝኸፈለ ዋጋ እሞ ካዚ ዋጋ እዚ ካብኣታቶም ብዝመጽእ ዝነበረ ኣሽካዕላል ብቃንዛ ህዝቢ ኤርትራ እዩ ኣሽካዕላል ብስቃይ ናይ ህዝቢ ኤርትራ ስለዚ እዚኣ ንኣብይ ኣሕመድ ንስርዓቱ ዋላ እኳ ኣመና ዘቆጣዕና ነገር ይገብር ተሎ ከነመስግኖ ዝግባአና ምክንያቱ እንታይ ዓይነት ጎረቤት ከም ዘለና እቲ ሓቢእዎ ዝነበረ ምስሊ ዘርእየና ዘሎ እዚ ድማ ንህዝቢ ኤርትራ ብፍላይ ነቲ መንእሰይ ወለዶ ንሓዋሩ እንታይ ዓይነት ጎረቤትን ምክንያቱ ድሕሪ 4 ወይ 5 ዓይነት ስርዓት ናይ ኢትዮጵያ ብሕጂ ዝመፅእ ስርዓት ናይ ኢትዮጵያ ጻድቕ እዩ ክኸውን ኢሉ ዝኣምን እንተሎ ባሃም ጥራይና ክንብሎ ንኽእል ኦፍኮርስ ንረብሓኻ ምስ ኩሎም ክሰርሕ ኢኻ ሓደ ነገር 2-3 ግዜ እንድሕር ኣጋጢምካ ካብ ክትምሃር ክትክእል ኣለካ ሓንቲ እምኒ ሓንቲ ግዜ ክትዕንቅፈካ ትኽእል እያ ካልኣይ ግዜ ሳልሳይ ግዜ ትዕንቅፈካ እንተላ ግን ተኣምኒ ኮነትን ጌገኛ ንስኻ ኢኻ እምኒ ዝበሃል ዘረባ ኣሎ ሓደ እምኒ ኣብ ሓደ ቦታ ኮይኑ 2-3 ግዜ እንድሕር ኣንቂፍካ ንስኻ ኢኻ ትእምኒ ምክንያቱ ንቦትኡ ዘሎ ናይ መጻኻ ትሃርሞ ዘለካ ንዓኻ ይኮነን ሰብ ክድንግፅ ዘለዎ ነቲ እምኒ ክድንግፀሉ ዘለዎ I'm telling you this ንሓደ እምኒ ኣብ ቦትኡ መፂኻ ትሃርሞ እንተለካ እቲ እምኒ ይኮነን ጌገኛ ነቲ እምኒ ትኻልእ ሰብ ነቲ እምኒ ዝድንግፀሉ ምክንያቱ ዓይንኻ ሪኢኻ ክትከይ ዝግባእካ ሳ ነቲ እምኒ ትርብሾ ኣለኻ ኣብ ቦትኡ መፂኻ ትብዝብፆ ኣለኻ ሓደ ግዜ ከይራእኻ ከተሃርመካ ትኽእል ሰብ ኣጆኻ ኣብለካ 2-3 ግዜ ብሓንቲ እምኒ ተታሪምካ ግን ንስኻ ኢኻ እምኒ ዝበሃል ዘረባ ኣሎ ስለዚ መንእሰይ ኤርትራ ድማ ናብ ኢትዮጵያ ዘለዋ ኣጠማምታ ናብ 4 ኪሎ ዘለዋ ኣጠማምታ ሓንሳብ እናሓዋሩን ሪሼፕድ ክኸውን ቅርፂ ክሕዘሉ ዝኽእል መንገዲ እዋን እዩ ምክንያቱ ኤርትራ ናብ ግብፂ ትኸይድ ዘላ ንዑ ንኢትዮጵያ ክንወረሪ ንሓግዙና ትብል የላን ንዑ ምሳና ኮይንኩም ንኢትዮጵያ ንምፍራሳ ሓግዙና ትብል የላን ቁጠባን ንልምዓትን ንሽርክነትን ንሰርሕ ኣለና ልኡላውነትና ክነኽብር ንፍትን ኣለና ምሳና ዘተሓሓዝ ብዙሕ ነገር ኣለኩም ወሽመጥ ስዊስ ከናል ኣለኩም ስዊስ ከናል ግን ብዘይ ባቤል መንደብ ብዘይ ቀይ ባሕሪ ብወገንና ዘሎ ፀጥታ ንበይኑ ክዕውተኩም ስለዘይክእል ምሳና ኮይንኩም ተሰሪሕኩም ጥራይ ተዓወት ክመፀኩም ዝኽእል ትብሎም ኣላ ስለዚ ነዚ ጉዳይ እዚ ኤርትራ ንምንታይ ትገብር ኣላ ኢልካ ንኤርትራ ምሽምጣጥ ትዕቢትን ናይ ብሓቂ ኢቭል ሰይጣናዊ ኣተሓሳስባ ስለ ዘለካ እምበር ኤርትራ ምስ ዑድያ ዲ ምስ ግብፂ ድሌታ ንክትገብር ዝኽልክላ ኣካል የለን ዘዋፃ እዩ ምስ ዑድያ ርክብ ተገይራ ናይ ስዑድያ መጋበርያ ክትከውን ትደልላ ናብዚ ከምዚ ተገይራ ከምዚ ክትገብር ትደልላ ናበልካ ንጉሆም ሸትን ሸፈጥ ምግባር ኢንፋክት እሳቶም እንታይ ይገብሩ ኣለዉ ለንቀነ ንዓና ንኸቆጥዑ ዝብልዎ ዘለዉ ዝስምዕዎ Saudi foreign ministers discuss regional issues amid rising tensions. Ethiopia's foreign minister Gideon Timotheos held a phone call with Saudi foreign minister Faisal bin Farhan Al Saud on July 21st, discussing bilateral ties and a range of regional issues, according to the Saudi press agency. Details of the discussions were not disclosed and no specific agreements were announced. The call comes amid heightened tensions across the Horn of Africa and the Middle East, where both countries have backed different regional actors. It also follows rising insecurity in the Red Sea after Yemen's Houthi movement announced a maritime blockade targeting Saudi Arabia, a move Riyadh condemned as a threat to regional stability. In the Horn, Saudi Arabia has reportedly expanded security cooperation with Somalia, including training thousands of soldiers, though this remains unconfirmed. The talks also come as calls grow within Ethiopia for stronger diplomatic engagement over Ethiopian nationals facing execution. Okay. In Saudi Arabia, the discussion reflects ongoing diplomatic engagement as regional. ከም ትሪእዎ ዘለኹም ኣብ መንጎ ሚኒስትሪ ጉዳያት ወፃኢ ናይ ስዑድያን ናይ ኢትዮጵያን ናይ ቴሌፎን ርክብ ኣብ ውሽጢ ኣብዛ ወርሒ ዝያዲ ዋላ ኣብ ዝሓለፈ ሓደ ወርሒ ዝኸውን ግዜ 2 ግዜ ተራኺቦም ከም ዘለዉ ዝንገር ዘሎ ብልፅግና ድማ ነዚኣ በብዝሒቶም ፕሮፓጋንዲስትስ ናቶም ሻዕብያ መስኪናይ ሓንቲ ሃገር ምስ ሃስካ ሓንቲ ሃገር ትጠልመካ ዘይሓልፈልኩም ስዑድያ ኣብ ጎንና ኣላ ትብልዋ ዝነበርኩም ስዑድያ ጥራይኩም ምዃና ፈሊጣ ጉሒፋትኩም ኢሎም ብዙሕ ፅሒፎም ኣለዉ ናይ ነው ገለገለ ሰባት ትሪገርድ ከም ዝኾኑ ብኣታቶም ከም ዝቁጥዑ ከም ዘሕርቕዎም ይርዳእኒ ግን ስዑድያ ምስ ኢትዮጵያ ዘራኽብ ብዙሕ ነጥብታት እዩ ዘለዋ ሓደ ካብኡ ኢትዮጵያውያን ኣብ ስዑድያ ተኣሲሮም ንሞት ዝተዳለዉ ሰባት ኣለዉ ስለዚ እቲ ቶፒክ ናይቶም እሱራት ስደተኛታት ናይ ስዑድያ ናይ ኢትዮጵያ ኣብ ስዑድያ ዘሎ ኣዘራርባ ኣርእስቲ እዩ ካልእ ዞባዊ ኩነታት ናይ ጉዳይ ናይ ሱዳን ኣሎ ጉዳይ ናይ ቀይ ባሕሪ ኣሎ ጉዳይ ናይ ትብልፅግና ቁጠባዊ ምትእስሳር ኣሎ ታቐንዲ ኣብዚኣ ዘይነግርዋ ዘለዉ ግን ስዑድያ ኢዝ ዱዊንግ አ ባላንሲንግ ኣክት እዚ ነገር እዚ ስዑድያ ንኢትዮጵያ ሓንቲ ተረጋጉ ምሳኹም ኣለና እያ ትብሎም ዘላ ስለምንታይ ፕሬዚደንት ናይ ኤርትራ ንስዑድያ ክኸይድ ምዃኑ ስለ ዝነገር ሓበሬታ ወፂኡ ኣሎ ምስ ግዜ ክረጋገፀልና እዩ ንግዚኡ ግን ፕሬዚደንት ናይ ኤርትራ ንኦፊሻል ቪዚት ናብ ስዑድያ ክኸይድ እዩ እዚ ማለት እንታይ ማለት እዩ ኤርትራን ስዑድያን ክልትየን ስዑድያ ምስ ክልትየን ምስ ኤርትራ ምስ ኢትዮጵያን ዝምድና ክልዋ እያ ትደሊ ምስ ክልትዮም ናይ ሓደ ፀቅዒ ኮይና ኣንፃር ሓደ ክትኮን ኣይትደልን እያ
ስለዚ ነቲ ኩነታት እቲ ኩሉ ግዜ ባላንሲንግ አክት ክትገብር ክትክእል ኣለካ ከምዚ ኣሜሪካ ምስ ኤርትራ ርክብ ክገብር ከሎን ኢትዮጵያ ድማ እኽሊ ክንበኩም ኢና ወይ እውን ገለ ነገር ክንገብር ኢና ምሳኻትኩም ሪጅናል ሴኪሪቲ ገለ ድብልዎም ባላንሲንግ አክት ክትገብር ኣለካ ንክልቲኡ ወገናት ኣማእኪልካ ክትከይድ ምንታይ ምስ ኤርትራ ግን ዓብዪ ስትራቴጂካዊ ምንቅስቃሳት ክገብሩ ከም ዝኽእሉ ስለ ዝንገር ዘሎ ኢትዮጵያውያን ድማ ከጉርዑ ስለ ዝኽእሉ ወይ እውን ብቁጥዕ ካልእ ነገራት ክገብሩ ስለ ዝኽእሉ ንኣብነት ነቲ ኣብ መንጎ ክልቲኦም ዘሎ ናይ ንግዲ ኩነታት ብስምዒት እውን ክቀያይሩ ስለ ዝኽእሉ ስዑድያ ድማ ዘገድሳ ነገራት ኣለዋ ካብ ኢትዮጵያ ንኣብነት ብዙሕ ስጋ ናይ እንስሳ ስጋ ድዩ ቡን ድዩ ማይ ድዩ ብዙሕ ነገር እያ ካብ ኢትዮጵያ ትወስድ እዚ ነገራት እዚ ኣብ ሓፂር ግዜ ቀይርካ ካብ ካልኦት ወስዶ ትኽእል ኢኻ ገለ እኳ ዝከኣል ተኾነ ግን እቲ ሎጂስቲክስ ናቱ ቀሊል ኣይኮነን ምዚ ኣብ ኩናት ዘላቶን ሽግር ዘላቶን ኣብ ከባቢኣ ዘሎ ፀገማትን ተወሳኺ ፀገም ኣብቲ ሎጂስቲክስ ናታ ክትፈጥር ኣይትደልን ትኸውን ስለዚ ሱዳን ቀደም ሰላም ከላ ኦኬ ሕጂ ግን ሱዳን ንባዕላ ኣብ ሽግር ስለ ዘላ ንዓታቶም እውን ኩነታት ናቶም ክረጋግኣሎም ዝደልይሉ ምክንያት ኣሎ ኢቨንቹዋሊ ነቲ ኢትዮጵያ ብብዝሒ ትሸጦ ዘላ ንኣብነት ኣባግዕ ድዩ ስጋ ድዩ ገለ ማይ እውን እንተኾነ ኤርትራ እውን ክትገብረሉ ትኽእል መንገዲ ህሉ ኸውን እዩ ኣይሆፕ ሓደ ግዜ መንግስቲ ኤርትራ ንኸምኡ ዓይነት ቻምበር ከፊቱ እንታይ ክንገብር ንኽእል ብኸመይ ክንዋሳእ ንኽእል እዚ ኩሉ ደገ ዘሎ ሰብሲ ብኸመይ እንታይ ብልሒ ክንፈጥረሉ ንኽእል እቲ ኣብ ዲያስፖራ ዘሎ ኣብዚ ውሽጢ ዓዲ ዘሎ ቁጠባ ንምዕባይ ንኣብነት መንግስቲ ዝመርሖ ድዩ ምስ መንግስቲ ብሽርክነት ክግበር ዝኽእል ድዩ ናይ እንስሳታት ከምዚ ሳይንስን ቴክኖሎጂን ጥራይ ዘይኮነሲ ናይ ኣባጊዕ መፍረ ንኣብነት ኣብ ገርሰት ድዩ ኣብ ፋንኮ ድዩ ኣብ ከርከበት ድዩ መንግስቲ ገለ ብርክ ህልዎ ግለሰባት ድማ ብሓደ ኮንካ ሓደ ዓብዪ መጠነ ሰፊሕ ኢንዱስትሪያል ሌቨል ናይ ሕርሻ ፕሮጀክታት ናይ ደርሁ ድዩ ናይ ኣባጊዕ ድዩ ናይ ከብቲ ድዩ ናይ ገለ ክግበረሉ ዝኽእል ኮፍ ኢልና ንመያይጠሉ መንገዲ ክፍጠረልና ንመንግስቲ ኤርትራ ፃውዒት ናይቲ ህዝቢ ኣብ ዲያስፖራ ዘሎ ብዙሕ እዩ ንስኻትኩም እውን ሓግዙ ከምኡ በሉ ሓደ ሓደ ግዜ ንመንግስቲ ክትሓቱ ክትክእል ኣለካ መንግስቲ ሲ እዛ ዘረባ እዚኣ ዝብለኩም ዘለኹም ነቶም ነዛ ነገር እናቆረፅኩም ተንኮል ተኣልሙ ዘለኹም እዩ ኣባ ጅጎ ኣቦይ ዝጊ ኣምላኽና ማለት እዩ እንታይ ኢና ንብል ልብን ኮላሊትን ዝፍትሽ ኣብ ልብኻ ዘሎ ብድሌታትካ ኩሉ ዝፈልጥ እዩ ኣምላኽ ኩሉ ዝፈልጥ ግን ኢየሱስ ክርስቶስ መድሓኒና ኢየሱስ ክርስቶስ ጸሎት ክምህር ከሎ እንታይ ኢሉ ናይ ዕለት እንጀራና ሎሚ ሃበና ኢልኩም ጸልዩ ኢልዎ ናይ ዕለት እንጀራና ሲ ነዛ ሎሚ ደልየና መግብሲ ከም ዘድልየና ይፈልጥ እንዲ ኮይኑ ኖ ከተዘኻኽሮ ይደሊ ዳትስ ዋይ ድማ ይስ መግቢ ዕለትና ሎሚ ሃበና ነበልና መዓልታዊ ንፅላብ ክርስትና ማለት እዩ እስልምና እንትፈልጥ ኾነ ግን ስለዘይፈልጥ ከሆነ ስለዚ እንታይ ማለት እዩ ናባ ጅጎ ከማ ንፈጣሪና ኩሉ ዝፈልጥ ክነሱ ከነዘኻኽሮ ዝሓተና ንመንግስቲ ግዳ ክንምንታይ ከተዘኻኽሮ ዘይግባእካ መንግስቲ እኮ በዓሉ ፈልጥ እዩ ስኻ መን ኢኻ ዝብለኒ ሰብ ኣሎ መንግስቲ ይፈልጥ እዩ መዓስ ክገብሮ እውን መደብ ህልዎ ኾነ እዩ ኣነ ግን ከም ዜጋ እዚ ሕቶ እዚ ክቐርብ ግዴታ እዩ ስለዚ ንመንግስቲ ኤርትራ ንምፅራፍ ወይ ንምቁሻሽ ወይ ገለ ኣይኮነን ዊ ኒድ ቱ ፊገር ኣውት ነቲ መንግስቲ ጥራይ ዘይኮነ ካቲ ብሓደ ህዝብን መንግስትን ብሓደ ኮፍ ኢሉ ክንመያየጠሉ ክንክእል ኣለና እንታይ ክንገብር ንኽእል ህዝቢ እንታይ ክገብር ንኽእል ኣብ ውሽጢ ዘሎ ኣነ ኢለኩም እየ ናተይ መርገፂ ኣብ ውሽጢ ዘሎ ህዝቢ ልዕሊ ዓቕሚ ስለ ዝሰርሕ ዘሎ እዚኣ ገበር ክብሎ ኣይደለኒ ህዝቢ ኤርትራ ዘሎ መንእሰይ ይኹን ኣብ ግንባራት ዘሎ ልዕሊ ዓቕሚ እዩ ዝገብር ዘሎ ዝፀርሲ ልዕሊ ዓቕሚ ተሰኪሙ ዘሎ ስለዚ ደገ ዘለና ጥራይና ክንገብር ንኽእል ምስቲ መንግስቲ ኮይና ተወሳኺ ሓይላት ዘለና ንሕና ኢና እምበር እቲ ውሽጢ ዘሎ ዝከኣሎ ይገብር ኣሎ እቲ ሃገር ካደው ኣቢልዋ ኣሎ ስለዚ ትደገ ዘሎ ሰብ ነዚ ሰብ እዚ ከመይ ጌርና ኣምፂና ንጥቀመሉ ንምባል እየ ዝጥቀመላ ዘለኹ ነዚ ኣጋጣሚ ስለዚ ስዑድያ ምስ ኢትዮጵያ ብዙሕ ረብሓታት ኣለዋ ነዚ ረብሓታት ክንሰርቀሉ ንኽእል መንገዲ ንምፍጣር እየ ናው እዚ ጉዳይ እዚ ብልፅግና ሓውሱኑ ስለ ዝኾነ እዩ ኩነታት ግን ናብ ካልእ ዝኸደ እዩ let's start with this one Attacks on 2 Saudi oil tankers as the Iran-backed group's blockade threatens shipping in the Red Sea, forcing other oil tankers to change course. Secretary of State Marco Rubio speaking about the attacks this morning. Listen to this. Look, I hope that they'll stop. They shouldn't really do that. They got suckered into this by the Iranians. You know, the Houthis largely were smart and stayed out of all this throughout the conflict. But they now apparently have gotten themselves suckered into this, going after Saudi Arabia and their ships. I hope that will de-escalate because I think the Houthis, frankly, got snookered into this thing by the Iranians. And a U.S.-based risk advisor focused on Yemen said the attacks could prompt a military... So, in times of Saudi ነዚያ ኮስልኩም ክልቴን ተሓይዘከርየኩም ስለ ዘለኹ let's listen to this one ክልቴን ከተሓዘልኩም On the rise again. They have already surged $20 a barrel this month, and now a new crisis is emerging that could cause even more issues. Houthi rebels in Yemen are threatening to cut off the strait in the Red Sea. Just the threat alone is already leading to some ships abandoning their plans to exit the Red Sea oil market. CNN, because this is
Good or bad, this moves like this, the Bab Strait, which is one of the key exit paths for Saudi Arabian oil. Okay, ከም ትሪእዎ ዘለኹም ሜይንስትሪም ሚድያ CNN በሎ BBC በሎ ኩላቶም ብዛዕባ ፎክስ ኒውስ በሎም ብዛዕባ ባቤል መንደብን ቀይሕ ባሕርን ኣበርቲዖም እዮም ዝዛረቡ ዘለዉ ምክንያቱ ኣብዚያ ማርኮ ሩቢዮ እንታይ ኢሉ ነይሩ ከርየኩም እታ ዘረባ ኣገዳሲት ያ ዞባና ብቐጥታ ትትንክፍ መሳድ ብሎስ ምስ ኤርትራ ርክብ ገይሩ እንተተባሃለ ካብ ዜሮ ዝተበገሰ ከምዘይኮነ እንታይ ዝብል ዘሎ ብዚ ስዑድያ 2-3 መራኽብ ሑቲ 2-3 መራኽብ ናይ ኢማራት ሃሪሙኹም ዘሎ ናይ ስዑድያ ሃሪሙኹም ዘሎ እዩ ዝንገር ዘሎ ኣበይ ሃሪሙዎን ኣሎ ኣብ ላዕለዋይ ክፋል ናይ ቀይሕ ባሕሪ እዩ ሃሪሙዎን ዘሎ ኣበይ ምዃኑ ተረኺበያ ክበኩም እየ ደርወዚስ ቻርት ኣበይ ከም ዝኾነ እቲ ቦታ ከርየኩም እየ ኣይረኽብኳን ኣለኹ ግን ብስራብኳ ክነግረኩም እየ ሕጂ እንታይ ይብላ ኣሎ ሑቲ ቅድሚ ሕጂ ለቢሞም ኣብቲ ኩናት ክኣትዉ ኣይከኣሉን ነይሮም እዚ ኩሉ ኢራን ክትረም ከላ በይና ለባማ ስለ ዝኾኑ ኣብቲ ጉዳይ እቲ ክኣትዉ ይደልዮም ሕጂ ግን ኢራን ደፋፊኣ ናብዚ ኩናት ትእትዎም ኣላ ዓያሹ ስለ ዝኾኑ ድማ ክኣትዉ እዮም ሽግር ክፈጥሩ እዮም ንሕና ድማ ክንጭፍጭፎም ኢና ካብ ብሕጂ ተጠንቀቑ እዚ ጉዳይ እዚ ከዋፅኣኩም ኣይኮነን ዝመስል ዘረባ ኢና ንርኢ ዘለና ዌል አንፎርቹኔትሊ እዚ ጉዳይ ንሪኦ ዘለና ንማንም ሰብ ብሩህ ነገር እዩ ሑቲ ወሲኑ ኸይድሎ ስዑድያ ድማ ነክፈረክ ትብል ነይራ መራኽብ ናታ ወሊዖም ገዲፎሞም ኣለዉ ደርወዚስ ሓንቲ ሪፖርት ክወስኸልኩም ኣበይ ከም ዝሃረሞም ዝገልጽ ኣብዚ ነይሩ Oil tankers to turn back. Iran-backed Houthi rebels have now targeted oil shipping in the Red Sea. The attack comes as the United States continues fresh strikes on Iran. Houthi rebels claimed Thursday that they attacked 2 Saudi oil tankers in the Red Sea using drones and missiles. The Yemeni armed forces carried out a qualitative military operation targeting sea, as well as drone fire broke out on both vessels. Well, Saudi Arabia confirmed that ከምዚ ትሪእዎ ዘለኹም ሑቲ ክሌም ኣታክ ኦን ኦይል ታንከርስ as US launches more strikes on Iran ስለዚ ስዑድያ ን2-3 ዝኾና መራኽብ ናይ ሑቲ ን2-3 መራኽብ ናይ ታንከራት ናይ ስዑድያ ንዝኾና ሃሪሙ ከም ዘሎ እዩ ዝበሃል ዘሎ ሓዊ ከም ዝተረኣየ ኣብተን መራኽብ ድማ ይንገር ኣሎ እዚ ከዓ ትእዛዝ ናቶም ተጣሒሱ ስለ ዝኸደት ወይ እውን ከምኡ ኮይኑ ስለ ተሰምዖም ነዘን መራኽብ እዚኣተን ሃሪሞመን ከም ዘለዉ እዮም ዝንገር ዘሎ ኣበይ ቦታ ከም ዝሃርሞን ድማ ትሪእዎ ኣለኹም እታ መርከብ ካበይ ተበጊሳ ናበይ ትኸይድ ነይራ ኣብ ዘሪኢኹም ፀንሑ ቻርት ፀኒሓ ትሪእዎ ኣለኹም ካብቲ ወደብ ተበጊሳ ናብ ትኸደሉ ዝነበረት ወላ እታ ኣካይዳ ናተን ኣበይ ናይ ቦታ እንተተሃሪማ እንድሕር ኢልኩም ድማ ረእይዎ ካብ ኣብቲ ከባቢ ዳህላክ ናይ ኤርትራ ወረኮ ናብ ስዑድያ ተፀጊዓ ብናይ ክልል ሃገራ ቦታ ትኸይድ ተነበረት ብኢንተርናሽናል ወተር እያ ትኸይድ ነይራ ግን እዚ ተሃሪሙ ከም ዘሎን ብኩሎም ወገናት ድማ ኮንፈርምድ ኮይኑ ዘሎ ዜና ኢና ንዛረብ ዘለና ስለዚ እዚ ጉዳይ እዚ ናብቲ ዝለዓለ ደረጃ ደይቡ ከም ዘሎ ኢና ንርኢ ዘለና ናይ ስዑድያ ግብረ መልሲ እንታይ ክኸውን እዩ ስዑድያ ናብ ኩናት ኣንፃር ሑቲ ተኣቱ ድያ እንተኣትያ ኸ እንታይ ክመፃ ይኽእል እንታይ ከጋጥም ይኽእል ብዙሕ ሕቶታት ዝኸፈተ ጉዳይ ኢና ንሰምዕ ዘለና been independently confirmed. But this described the incident as a violation of international law, but report that all crew members are safe. The attack on the second tanker has not yet been independently confirmed. But this escalation followed the Houthis' announcement of a naval blockade on Saudi shipping. The group warned shipping companies to stay away from Saudi ports. It said any ship linked to those ports could be targeted, no matter where it was located. The rebel group claimed its campaign ካልእ ኣብዚ ዘይጠቐስኩልኩም እንታይ እዮም ዝብሉ ዘለዉ እንተሪኢኹሞም ኣብ ናይ ስዑድያ ወደብ ዝበፅሕ መርከብ እውን ብኦም ክመፅእ ከም ዘይብሉ ስለዚ ወደባት ናይ ስዑድያ ትጥቀም እንተለኻ ክንሃርመካ ኢና እዮም ዝብሉ ዘለዉ ልክዕ ከምቲ ናይ እስራኤል ኣብ ናይ እስራኤል ወደባት ዝኸዳ መራኽብ ይሃርሙ ከም ዝነበሩ ቀደም ሕጂ ድማ ከምኡ ኣብዚ ናይ ስዑድያ ወደባት ዝንቀሳቐሳ ንዓታተን እውን ታርጌት ክገብሩ ከም ዝኽእሉ እዚ ማለት ድማ መስመር ናይ ንግዲ ናይ ቀይሕ ባሕሪ ኣብ ዝለዓለ ደረጃ ሓደጋ ዘውድቕ ጉዳይ እዩ እዚ በዚ እንተቐፂሉ እቲ ኩነታት ቀሊል ዘይኮነ ስምብራት ክህልዎ እዩ ዋጋ ናይ ነዳዲ ኣብዚ ክነግርኹም ፀኒሖም ድሮ ንላዕሊ ገፁ ይኸይድ ከም ዘሎን ኣብዚ ቀረባ ናብ 100 ገፁ ክፅጋዕ ከም ዝኽእል እዮም ዝነግሩ ዘሎ ድሮ 3.68% ወሲኹ ከም ዘሎ እዚ ሪፖርት ክግበር ከሎ ኣቐድም ኣቢሉ ዝተገበረ ሪፖርት እዩ ካብኡ ንላዕሊ እውን ኮይኑ ህሉ ክእል እዩ ስለዚ ንሪኦ ዘለና ኩነታት እቲ ዋጋ ናይ ነገራት ክንደይ ይቀያየር ከም ዘሎ and this is going to make a big difference ስለዚ I think we are at the stage እዚ ኩነታት እዚ ንግዜ ጥራይ ክንገድፎ እዩ ዘለና እምበር ኣብዚ ገደደ ክኸይድ ከም ዝኽእል ካልኦት ሪፖርታት ኣብዚ ቀረባ በዚ ዘለውን ተቐፂሉ ናብ 100 ገፁ ንምድያብ ግዜ ክወስደሉ ከም ዘይኮነ እዮም ዝነግሩ ዘለዉ and Donald Trump has to do whatever he can to stop this thing
to affect the price of oil globally. Right, so the Houthis are an Iranian proxy group, so they're funded and they're paid for by the Iranians. And so part of the United States' objective in degrading the Iranian military so much and squeezing them economically is to make sure that they cannot fund and support all these other arms of their operations that destabilize the rest of the Middle East. And so far, as Secretary Rubio said, the Houthis have largely stayed out of this fight, which has been hugely helpful. And so for the Houthis to now be joining into this, they're clearly doing it at the direction of the Iranians. And they are an enemy of Saudi Arabia. And Saudi Arabia in the past has been the one who's worked with the United States to take out the Houthis along the Red Sea to make sure the Red Sea stays open. So this is an escalation. Again, though, I would put the blame on the part of the Iranians. Yeah. I know نسب كدناغرو خم زبلو زخونيوم كدناغرو يلوم زبلو يزخون كبلكم يمرض because ناي بحقكم انتو خينو تحسابهم كند من تاي جيجا استراتيجي خم زلو انت اسكيبل له حوتسي زخولو كينات ايران كنهار ما خلناس لبيموم كابت كينات اليوم نيروم زخون يكون صقمون يفطرون سلازي حجي حوتي ايران سلازي بإيران زدقفو بإيران زدقومو بإيران فاينانس زخون سلازي ايران عزيزو مابز كيناتات يوم زلو سلازي نتكونتات كبلاشو خليهم يبللو تالو دمان تايم زبلو حوتي ايران كساب حجه تكبر زنبرت كينات بينا سلتخولو زنبرت امريكا دما بوشمت حرموز راي تسمع سلازي نبرت يو نزنا يحوت كاردي زي تتكمتلو دما بتخالب بوغنات راي تدمعو سلازي نبرتي حج غنتو كينات نابز قددك خي سلازغل ايران دما نابز قدد كاردتات كسغر جميرالا زمالتا مالتي وشمت حرموزن بابيل من دبن كلتو انت عصيقه نقطه بني علم افتز قدد عزقتك توتخليقه حوت كساب حج رابط كينات زي متاو امريكا دما بزي حوت بزع نغرات كثيره مهلاوا وسخ حيل حوتي افتو كينات انتاتيو انتي كغبري مليسن امريكا نتبلانس كغيرالايو سلازي ناي حوت ابزو كينات متاو نامريكا يخون نخالوت مشارقتان سعودياون حمام رئيسي حمام لبي كون زخل حوت دما نغراتون كنتاتون عقيبو صنيو تدالي صنيو نتقول كنتات كرصنيو اكزاكتلي صلايو تداخي ما بتسمع له غزي አልኹል በመባል ኣብዚ ጉዳይ ዘሊላት ይሎ ሶ ኪኖ መፈረራህ ናብስ ጉም ተሐሊፍኩም ዘሎ ስለንሪ ዘለና እዚ ጉዳይ እዚ ከቢድ ዝኾነ ኩነታት ክልዎ ይኽእል እዩ እዚ ማለት ድማ ሃገራት ኣብቲ ከባቢ ዘለዋ ብርግጽ እቲ መዛረባ ርእሲ ዘሎ ኤርትራ ስለ ዝኾነ ኣብዚ ጉዳይ እዚ ኤርትራ ብኸመይ ክትጽሎ ኢልካ ክትሓስብ ነግድን እዩ ሶ እስኪ ሓንቲ ሪፖርት ካብ ቢቢሲ ዝገበርዎ ክንሰምዕ مسمر باب المندب أب مونغو يمن بوغن عرب كمون جيبوتن إرتران بوغن أفريقيا يركب بنداو كانوا سن وشمت عدنن زحلف ناي بحر مقعزيا ناب مترب سوص نمبسح بز مسمر زيك حلف له حدميتن 15 كيلومتر نوحاتن 36 كيلومتر صفحاتن زلوز مسمر مترب سوص اب شحن 8 بيتن سانت شعتن مستخفته اب علماو نقدي زي تكامل اغبو خوينلو از غودنا قيح بحري حزي حدا كابتوم زبزح منقسقاس زرائيلو مسمرات عالم كوينو ربع زخون علماو مقعزيا بحري بمقدو يحلف تعاصي زلو مصاو بهرموز اسلامي تاويت كاب علماو مقعزيا ندادي شفن مصاو باب المندب دما نخالي 12 ميتاويت علماو ندادي كعقتيوم بمسرت تكال حبريتا صعات امريكا معلتاوي 5 مليون برميل زخون كاب هاجرات ماخلاي مبرقن اسيان زمص ندادي بزي مسمرنا بمعرابي غعز بتوسخي 8 ميتاويت كاب علماو مقعزيا زفسس بحرياو غاز There are 4 to 5 million barrels of oil that normally would go through the strait that are going through this, the Strait of Hormuz, going through the Bab el-Mandeb Strait every single day, and that is under threat right now. So, كبرباتك 5 مليون برميل ندادي بزبوت هذا زحلف زنبره حجي نسو كعص كم زخلن سلازي واغاني ندادي كابت زنبره $10 توسخي وسيخو خمزلو إنا نرزلنا traffic, and you can start to see some of these ships turn around and head out the other way. Not because the Houthis are actually doing anything right now, but they have broadcast that they will attack ships. That has كم زبلو زل دما درو حوتي تزازنا تو كم محلالف سلازي جمره مراقب كملسا جميرنا اللوا تنزي ملسا دما منالبات ابو دباتنا ኤርትራ ዲያም ናይ ካልእ ተጠው ክብላሉ ዝኽላ መንገዲ ከሉ ተخلوታት كل يغلي كل ግዜ ክንረኸለና ኣብ ሕማቁን ጽቡቕ ከም ዘሎ ምግንዛብ የድሊ ናይ ሓደ ጸገም ንኻልእ ረህዋ ክኸውን ይኽእል እዩ ዓለም ብኸመይ እያ ትሰርሕ I'm sorry ናይ ሓደ ውግእ ነቲ ሓደ ረብሓ ክኸውን ይኽእል እዩ ንኣብነት እዘን ኩለን ሃገራት ክልጅ ዓብ ክሳራ ናይ ኩናት ኣጋጢሞን ኣሎ ምሽ ኣሜሪካ ግን መዓት ነዳድያ ትሸይጥ ዘላ ብዝኸበረ ዋጋ መዓት ገንዘብ እዮም ዝእትው ዘሎ ካምፓኒታት ናይ ኣሜሪካ ወዮዳት ናይ ነዳዲ እቶት ነቲ ቁጠባ ናይ ኣሜሪካ ክንዱ ዓብዚ ነገር ስለ ዘይኮነ እምበር ካምፓኒታት ናይ ኣሜሪካ
ولا تنبع البي زبحلا بمخصبسي لبني تفيقون زلو سعودية نبعلو إذا نجار إذا كي مسخلو معات بتشوت يوم زحلف زلو دارجا بتقالد مسؤول زلك سارابتنا نداري زخبر واقع بمشات يربح له يوم إيران نبعلا انتهينا مالتيو إيرترا كابزو كنا تنزل تربح نجارات بزهي we just need to move as fast as we can إذا قلت فن بزحيلا كنك أساقاسي زل نمبر إذا كنا تاتزين إيرترا زبالة ربحة كفترة لا زخل مخانون ما جنزابي يدل ولا قا بخوينات تخبيبنا لنا انتبلنا حقيو بشجرن أجرجرن تخبيبنا لنا انتبلنا ون حقا يو جن إتشجراتتي it doesn't mean exactly wake up directly إن إيرترا يحسيالو ويونك قتلاين بلي لنا إيرترا قداي يوجزا جيرا سلسة إحنا تاب security كمونز زمدناتات ناتا كونتات ناتا إتي أب كبابي يازول ولا قا كم حدقة عبد الرجع حدقة قصر زغل انتقونه نيرترا بقى تفزت تنكفن نيرترا أبكال زي تدلي كونتات كوز داي والكاغن تزر بالدرجة يكون سلزي إيرترا نتزنا برا كونتات تقيمة نزع الدلات زي كتبوا هيلو كترب حلو ماكسيمم كترب حلو يوتي تبنيتنان بحقنا because let's be honest عالم كلها من شوت كلا كون إيرترا يتعامل إيرتراوين يتعامل زغلو سلامي نيرو زخمزينا برنا بزبهلا لكو إيرترا تا تسخف مسجد تحلف زنبرت يا سلازي بقري خايز لك كل زي يبلكم يعني على زي قري خا قون كله توم قدمي خا مشود دستما نعمل نتقلقل سبالو السوداناويان تروح بوزل I am sorry for السودان تروح بوزل لكن كم إيرتراوي بزي خا خون خليجي تاك زي خا نسخة تتكمل نحن كنا السوداناوي تينا سلازي السوداناويان دور دوم زول سقاي بمول لبنان نحزنلون زكالة دمات هاجرت قبر لهم عليه يقداس just because السوداناويان حماق سولو زلون احنا صبوكم نهليه بالنا مالت كايكون جا نردا لنا السوداناويان متشوت زنبرو لك زين احنا حاسبنا ينير سو ابزيا حدا زي جيلت كم زي برجز بيرترا سودانن قالن كفي ولا ما بيرترا متشوت يسمعرا لا يبلي لهون probably كابنا السودان زخفي وتنا لهم يرترين ابقلقلي معناته تي تعود احنا داي صبغ زلن برتمنا عبر قليل يكون زلب سل ابي يرتراون كل سبد فلطي سبجي نجراسي كبد زبالي ولا زنا ندادن بلو زلنا إيرترا مرة يقولي وازل أنا ندادس أجماعنا مقاعدات أجماعسي علي تي يلن ويون تقلال لا بإيرترا أجمع يلن ويون شجرات بدوهاتن يلن مبالغ يكون ستيلز أجمع لا بإيرترا ليس أبز channel زي اللي نجار كجان لكم يدلني I wanna be as realistic as possible أكون الناس تمركزة زربامبر سويل كاب هوتاتا أبتمنيت تمركزة زربا يدلني نمني نجارات هلو بوك هنا نندلل لكن أبكون النزول لما رجيسنا لكن حل فين دلنا مزجلة جل سبات تصحب إنه نساء نتكون النت كم زلوا قبلون كزاربون زيد اللي سباس لزلوا أعطتهم رئيسهم أخبرنا إحنا عقل نتزلوا كنتات نتسبوط رادي كناس نتكبر زلوا كم مالا زلوا نبلون كل زي كم كنتاتهم كم مدرخون كنا زاربون نمرزينا ناو إذن نقرينا سعودية أكمز مدرخ الله نبلا لنا قبسي إزز قبر زلنا نفسه زخالة شجر يبدهويو سلازي again ناي إرترا ناي إثيوبيا ناي تكبابن كنتات نابي كخيدو ناي السودان كنتات تاي كخونيو ناي كالوت قرباب نابي كخيدو نزبل نخلو كنكاتلو يزلنا نخلو ناتقاتات القدمة زدلي حسابن زدلي calculation مقبارن أقداسيو and ناي سعودية كنتات يوم analyze قبر زلو واغنا ندادي مليس كوسق كم زغل يوم زغمت زلو and they're going to hurt themselves because the Saudis and others will find a different path, maybe through the Red Sea. And now, because Iran has figured this all out and because they have proxies everywhere, this is of concern. It is a real problem. It's a real problem. If you can't get out this way and you can't get out this way, the only way through is through the Suez Canal. That's not a great way to Asia. No. All right. Thank you, David. I do appreciate it. John? بحفشة أبزيا تزارب لا إسيا أزيا كتسا مخانا يوفز نقر زلو مخانا يتوتي كندي من شناي ندادناي بخلوتي من قدت مسؤوم زنبري بخلوتي سلازو زلو وطبعا إسيا بعبد الرجاء كودا كم زخل إيزو نقر زلو This aside زي كم حضرينا حنت كم ما كلاي مبراق زوج زينا دمالا الساون مزكونة تاتزيك كيس لا تدخل مجنزابا أقداس مثلني Diplomacy does not always happen in meeting rooms. Sometimes it happens on social media. Well, here's an example. At 7 p.m. Riyadh time on Tuesday, Saudi Minister of Media Salman Al-Dosari and UAE National Media Authority Chairman Abdullah Al-Hamid posted very similar messages on X simultaneously. The relationship between the Kingdom and the Emirates is a relationship between
ሓንቲ ዘረባ ድማ ኣብ ሶሻል ሚድያ ከምዚ ቫይራል ኮይና ኣላ ንሳ ድማ ምናልባት ከርእየኩም ኣበየላ መሲልኩም እዚኣ ስእሊ እዚኣ እያ እዛ ስእሊ እዚኣ እቲ ብፀጋም ትርእይዎ ዘለኹም ናይ ስዑድያ ሚኒስትሪ ምክልኻል እዩ ሓዉ ንመሓመድ ቢን ሰልማን እዩ ስለዚ ሚኒስትሪ ምክልኻል ናይ ስዑድያ ከምኡ ድማ ናይ ፕሬዚደንት ኣማኻሪ ናይ ኢማራት ሼክ መንሱር ዝበሃል ማለት እዩ ክልቲያቶም ብሓደ ዝተሳእልዋ ስእሊ ገይሮም ብክልቲኡ ፀለውቲ ናይ ስዑድያን ናይ ኢማራትን ሕውነት ናይ ዘን ክልተ ሃገራትን ምሕዝነት ናይ ስዑድያን ኢማራትን ብቐሊሉ ክቕየር ዝኽእል ከም ዘይኮነን ታሪኻውን ንነዊሕ ዝጠመተ ዝምድና ከም ዘለዎምን ንዘለዎም ብድሆታት ክሰግርዎ ከም ዝኽእሉ ዝመስል ናይ ዕርቂ ወይ እውን ንክተዓራረቑ ዘርኢ ምልክት ይረአ ከም ዘሎ እዩ ዝንገር ዘሎ ምናልባት ሶሻል ሚድያ ብፓብሊክ ቻነልስ ዝገበርዎ ኣብቲ ናይ ዲፕሎማቲክ ቻነልስ ዝተገበረ ኣይኮነን ግን ሜቢ ሶሻል ሚድያ ከዓ ነቲ ዘሎ ኩነታት ሶፍትን ንምግባር ዝተገበረ ክኸውን ይኽእል እዩ ስለዚ እንተወሓደ ብመንገዲ ናይ ኢማራት ናይቲ ፕሬዚደንት ኣማኻሪ ዝበሃል ኣንዋር ገርጋሽ ዝበሃል እውን ነቲ ፖስቲ ተዛሪብሉ ከም ዝነበረ እዩ ዝንገር ዘሎ ስለዚ ምናልባት ክዕረቑ ድዮም ደልዮም ደለዉ ንዕርቂ ድዮም ዝዳለዉ ዘለዉ ወይስ እቲ ኩነታት ናብ ሕማቕ ከይከይድ ንምምካት ድዮም ዝገብሩ ዘለዉ እዚ እውን ሓደ ካብቲ ብሶሻል ሚድያ ተዛርብ ዘሎ ኣርእሲ እዩ ምናልባት ብዙሓት ከም ዝብልዎ ዘለዉ እቲ ኩነታት ካብ ምንታይ ዝተበገሰ ክኸውን ይኽእል እዮም ዝብሉ ዘለዉ ሕውቲ ዝገብሮ ዘሎ ንክልቲኦም ክሃስስ ስለ ዝኽእል ካብኡ ዝተበገሰ ምሕዝነት ክኸውን ይኽእል እዩ ዝበሃል ዘረባ ኣሎ ኦል ዊ ነው ሓደ ነገር ንሪኦ ናይ ስዑድያን ናይ ኢማራትን ዘሰሓሕቦም ዘሎ ነጥቢ እንታይ እዩ ምባል ሓይሽ ማልቲፋሰትድ ኮንፍሮንቴሽን እዩ ዝበሃል ሓንቲ ነጥቢ ወይ ሓንቲ ኣርእስቲ ይኮነ ተባእሶም ዘላ ኣዝዩ ዝተጠናነገ ሽግራት ከም ዘሎ እዩ ዝንገር ዘሎ ስለዚ ብሶሻል ሚድያን ብገለን ብቐሊሉ ክፍታሕ ዝኽእል ኣይኮነን ምናልባት ክፍታሕ ተኮይኑ ስዑድያ ብተደጋጋሚ ትሓቶ ዘላ ኢማራት መንገዲ ክትቀይር ከም ዘለዋ እቲ መንገዲ ድማ ኣብ ሱዳን ይኹን ኣብ ሶማልያ ይኹን ኣብ ቀይሕ ባሕሪ ይኹን ኣብ የመን ይኹን ዘሎ ኣካይዳ ክቅየር ከም ዘለዎ እዮም ዝነግሩ ዘሎ ሓደ እዚ ጥራይ ግን ኣይኮነን ካልኣይ ወላ እውን ነዚ ኩሉ እንተገዲፋ ኢማራት ስቲል እቲ ምስሓሓብ ክህሉ ከም ዝኽእል ዘተንባህበ ይመስልኩም ቁጠባዊ ውድድር ስለ ዘሎ እዩ እቲ ቁጠባዊ ውድድር ስዑድያ ናብ ነፍሳ ጥራይ ተኪራ ብምኻዳ ንኢማራት ስጋት ትኾን ኣላ ከመይ ክትብሉ ትኽእሉ ንኣብነት ስዑድያ እንታይ ክትገብር ደልላ ምስ ዱባይ ክትወዳደር ትደልላ ንኣብነት ሪል ስቴት ናይ ስዑድያ ተኸፊቱ ኣሎ ኣብ ስዑድያ ከይከትካ እውን ገዛ ክትገዝእ ትኽእል ኢኻ ዝብል ልክዕ ከምዚ ናይ ዱባይ ኣድቨርታይዝመንት ይመፀኒ ኣሎ ኣነ ኣብቲ ዓውደቲ ስለ ዘብል ይመፀኒ ኣሎ ስቲል ከም ናይ ዱባይ ደረጃ በፅሑ ሎ ክብለክማ ኣይክልኒ but this is going to create a massive competition ንስዑድ ንኢማራት ማለት እዩ ስለምንታይ ዱባይ ኣብቲ ከባቢቲ ዝሓሸ ቦታ ወይ እውን መወዳደርቲ ከምቲ ዝደለ ውድድር ዘይነበሩ ሓይሊ ነይሩ ካልእ ቱሪዝም ኤርፖርታት ዓበይቲ ሃኒፆም ኤቪዬሽን ኢንዱስትሪ ናይ ኤርላይንስ ዓበይቲ ክሃንፁ ብዙሕ ነፈርቲ ኦርደር ገይሮም ኣለዉ ኣብዚ ምፅአልኩም ነይረ እዚኦም ኩሎም ውድድራት ብቐጥታ ዱባይ ሲ እቲ ናይ ኢማራት ኤርላይንስ በሎ ኢትሃድ ኤርላይንስ በሎ ወላ እውን እቲ ናይ ቀጠር ኤርዌይስ ብምሎም እዚኣቶም ኪኖታ ብዓዶም ዝሰርሕዎ ነቲ ስዑድያ ዝበሃል ከም ድሌቶም እዮም ዝበልዕዎ ነይሩ ንኣብነት ናይ መካ ቱሪዝም ማራይ ዘገድሶም ነይሩ ነዚ ነገራት እዚ ኢማራት በዓላ ነቲ ቁጠባ ክትቋፀሮ ተጀሚራ ገንዘብ ናይ ስዑድያውያን ብብዝሒ ናብ ዱባይ ዝኸይድ ነይሩ ነዚ እውን ስዑድያ ኣብ ዓዳ ክትቋፀሮ ተጀሚራ ንዱባይ ክሳዕ ክንደይ ካሲዋ ከም ዝኽእሉ ይፍለጥ እዩ ስለዚ እዚ ውድድር እዚ እንታይ እዮም ዝደልዩ ኢማራት መሓመድ ቢን ሰልማን ተስፋ ቆርፅ ዝደልይዎ እዮም እዚ ናይ ቪዥን 2030 ዝበሃል ዘሎ 24 እናተባሃለ ነቲ ሃገር ናይ ቱሪዝም ቦታ ናይ ኢንዱስትሪ ቦታ ናይ ቢዝነስ ቦታ ክገብራ ዝፍትን ዘሎ ተስፋ ቆሪፁ ክገጥፎ እዮም ደልዩ ዘሎ እንተደየለ ንዓታቶም ግዳይ ክገብሮም ከም ዝኽእል ምክንያቱ ስዑዲ ዓረብ ንኢማራት ብኣፍ ደጊኣ ክወዳደራ ይኽእል እዩ ምክንያቱ ኣብ ጥቃ ኢማራት ዶብ ኣለዎ ኪነ ቀጠርን ኣብ መንጎ ቀጠርን ኣብ መንጎ ኢማራትን ንእሽተይ ቦታ እንተሪኢኹም ኣብቲ ባሕሪ ስዑድያ ቦታ ኣለዋ ብውን ወደባት ክትገብር ትኽእል እያ እውን ናይ ቱሪዝም ቦታ ክትገብር ትኽእል እያ ተደልያ ምስ ቀጠር ሕውስ ኢላ እውን ክትገብር ትኽእል እያ ብቀይሕ ባሕሪ ድማ ብዓብዩ ዝተፈላለየ ኢንቨስትመንት ናታ ኢንፋክት መደብ ናይ ኢንቨስትመንት ናታ ስዑድያ ሓንቲ ካብቲ ንኢማራት ዘቆጥዓ እንታይ እዩ ኣክንዳ ኣብቲ ጥቅዖም ትገብሮ እንዳድናታ እኳ ዋላ በቲ ናይ ሕርሙዝ ወገን እንተሎ ናበይ ትገብረላ ኢንቨስትመንት ናታ ንቀይሕ ባሕሪ ሰንተር ኦፍ ግራቪቲ ክትገብሮ እንተጀሚራ ኢማራት ስዑድያ መን ክረብሕ እዩ ግብፂ ክረብሕ እዩ ስዑድያ ክትረብያ ሱዳን ክረብሕ እዩ ኤርትራ ክትረብያ እዚ ማለት ድማ እቲ ዘይተኣደነ ኣድቫንቴጅስ ካብ ኣፍሪቃ ንዱባይ ትራንዚት ዝግበር ዝነበረ ትራንዚት ሰበይ ክኸውን እዩ ኣብ ስዑድያ ክኸውን እዩ ስዑድያ ምስ ዝወዳደር ምስ ዱባይ ዝወዳደር ወደባት ንኣብነት ኤርፖርት ኣብ ጅዳ እንተገይሮም ጅዳ ማለት ወደባዊ ከተማ እዩ ኣብ ቀይሕ ባሕሪ ልግብ ኢሉ ዘሎ እዩ ኣብ ጅዳ ዓብዪ ኤርፖርት ክገብሩ እንድሕር ክኢሎም እንታይ ክኸውን እዩ ማለት እዩ
ትራንዚት ክትገብር ንዱባይ 2 ሰዓት ትኸስር ዘለካ ካብ ጅዳ ቀይርካ ናብ ካልእ ንኤውሮጳ ንኽትከይድ ትዝበለፀ ይኸውን ስለዚ very big competition ነቲ ናይ ዱባይ ኤርፖርትስን ነቲ ናይ ዱባይ ኢንዱስትሪን ከምኡውን ወላድትን ሎጂስቲክስ ናይቲ ጀበል ዓልን ካልእ እንተሪኻዮ ሰብ ኣማራፂ ከምቲ ዝድለ ኣማራፂ ስለ ዘይረኸበ ናብቲ ቦታ ዝኸይ ዘሎ እምበር በዚ ቦታታት እዚ ምስኡ ክወዳደር ዝኽእል ተጌርካ and then still this is also going to create another problem ንኢማራት ስለዚ እቲ ውድድር ናቶም ኣብ ዕርክነትን ምሕዝነትን ወይ እውን ፍቕርን ዘይምርዳእን ጥራይ ዘይኮነሲ ኣብ መሰረታዊ strategic competition ኣለዎ now ምናልባት ናይ ህላወ ፈተናዊ መፂዎም ስለ ዘሎ ገንዘብ ደህላወ ንዝብል ነዚ ኩሉ ገዲፍና ንሓትትና ተለኻኺምና ኢራን ከየጥፋእትና ኸላ ሕቱን ከየጥፋእና ከሎ በስመ አብ ኢልና ጌራና ብሓደ ተበላዕና ኣኽለና እንተኢሎም የዋፅኦም እዩ ብሰላም ኩሉ ክበፅሕዎ ክኽእሉ እዮም ተረዳድዮም ትዕቢት ገዲፎም ክዋፅኦም ይኽእል እዩ ዋላ ኣብ ቀርኒ ኣፍሪካ እውን ተረዳድዮም ኪንውግን ሓጎስጎስን ኣብ ሱዳን እንተኾነ ብሓደ ተሻሪኽና ሓደ በብወገኑ ብቢዝነስ ኣብ ኢትዮጵያ ከምኡ ኣብ ኤርትራ ከምኡ ኣብ ሶማል ከምኡ ኣብ ካልእ እንተኢሎም ክዋፅኦም ይኽእል እዩ እቲ ኢማራት ዝገብሮ ዘሎ ናይ ትዕቢት ኣካይዳ ግን ኣብ ካልእ ቦታታት እውን ሽግር ክፈጥረሉ ስለ ዝኽእል ብዙሕ ነገር ብዛዕባ እዚ ክዝረብ ሰሚዕና ኣለና ኣለንቀደ ግን ወላ ሓንቲ ዝርአ ዝጭበጥ ናይ ዲፕሎማስያዊ ምንቅስቃስ ስለ ዘይረኣና ዊ cannot really say እቲ ኩነታት ከምዚ እዩ ከምዚ ናብቲ ክበሃል ዘሎ ግን ስፔኩሌት ይግበረሉ ዘሎ ጉዳይ ከም ዝኾነ ኸ ምግንዛብ ከድሊ እዩ ናው ዝያነ ግደፋ let's go back to ቀርኒ ኣፍሪካ ንመለስ ሙሉ ብምሉእ ሓደ ካብኡ ድማ ኣሜሪካን ሱዳን And now, the United States has opened a new front in Sudan's civil war. The Trump administration has reportedly imposed a new round of sanctions on Khartoum after accusing Sudan's military of using chemical weapons during the war in 2024. The sanctions took effect this week after Washington said that Sudan failed to meet its obligations under the Chemical Weapons Convention. The new measures restrict Sudan's access ከም ትሪእዎ ዘለኹም ኣብ ጉዳይ ሱዳን ምስ እንምለስ ኣሜሪካ ንሱዳን ዳርጋ ከተንበርክኻ ኢላ ዝተበገሰት ምዃና ዘርኢ ምልክት ኣሎ ከመይ እንተኢልኩም ሕጂ እውን እንተኾነ ኣብ 2024 ዘጋጠመ ኬሚካላዊ ኣፅዋር ብዝብል ምክንያት ሕጂ እውን ተወሳኺ እገዳ ኣብ ልዕሊ ሰራዊትን መንግስትን ሱዳንን ተውርድ ኣላ እቲ ጀኖሳይድን ብዓበይቲ ገበናትን ዝኽሰስ ዘሎ ዳዕመ ሰሪዕ ዝኾነ ይኹን ኣብ ልዕሊኡ ክንዲዚ ዓይነት ተበግሶ ከተርኢ ዘይትፍትን ዘላ ኣብ ልዕሊ ሰራዊት ሱዳን ትገብሮ ዘላ ሱዳን መኪታ ንዳዕመ ሰሪዕ ጠቕላላ ክስዕሮ ኣብ ትኽእለሉ ደረጃ ስለ ዝረኣዮም ዘሎ ንሱዳን ንምዕፃር ኩሉ ዝከኣሎም ኣብ ምግባር እዮም ዝጓዩ ዘሎ this is very sad ዘገርም ማለት እዩ so ሱዳን በትን ኢሉ ነቲ ኩነታቱ ክሰግር ኣብ ዝፍትነሉ ዘሎ ኣሜሪካ ዓንቃፊ ዝኾነ ኣብነት ብምኽታል ሽግር ክትፈጥር ኢና ንሪኣ ዘለና ስለዚ ንሱዳን ክንዲ ክትረጋጋእ ምፍታን ኣሜሪካ ናይ ሱዳን ሽግር ኣብ ምግዳድ ትጓየ ዘላ ሃገር ኮይና ረኺበ ያነ very sad ግን ክግበር ዝኽእልካ የለን ኤርትራ ሓንቲ ከረየኩም ዝደሊ እንታያ ናይ ሱዳን ጉዳይ ጥራይ ዘይኮነ ዘሕዝናካ ብልፅግና እንታይ ክገብሩ ይፍትኑ ኣለዉ የኣይ ዓለም ሙሉ ንዖም ዝከታተል ዘሎ መሲልዎም ሱዳን ብተደጋጋሚ ኣብ ዓይኒ ኣሜሪካ እትያ ስለ ዘላ ኤርትራ ድማ ምስ ሱዳን ዓርኪ ኣሞን ኤርትራ ኸ ኣይትረሳዓያ ማለት እዩ To Asmara access threatens Ethiopia's sovereignty and regional stability. A hostile access is consolidating on Ethiopia's eastern and northern frontiers, and it carries the weight of encirclement. Sudan's de facto leader, General Abdel Fattah al-Burhan, made a brief but strategically charged visit to Asmara on July 17, 2026, meeting with Eritrean President Isaias Afwerki at the State House. The visit, described as fraternal by Sudanese state media, lasted only hours, but its political and military implications for Ethiopia are deeply concerning. The meeting comes at a moment when Ethiopia faces mounting regional hostility. Sudan is engulfed in a devastating civil war, yet its leadership finds time to coordinate with Eritrea, a nation that has historically harbored expansionist ambitions against Ethiopian territory. audacity ድርቅና ናይ ተሓሶት ናቶም ሲ ኣብ ዓለም ፍሉይ ዲፕሎማ ክዋህቦም ዝግባእ እዮም ኤርትራ ናይ ምስዕፋሕ ሕልሚ ዘለዎ ሃገር ክነሳእ ሱዳን ኣብ ከቢድ ኩናት ከላሲ ቡርሃንሲ ግዜኡ ረኺቡ ንኤርትራ ከይዱ ምስ ፕሬዚደንት ኢሳያስ ኣብ ውሽጢ ኢትዮጵያ ንከስፋሕፍሕ መሬት ናይ ኢትዮጵያ ንክቆፃፀር ሕልሚ ዘለዎ መራሒ ከምቲ ከም ዝረብሲ ክኸፍእ መዓት እዩ ከምዚኦም ዓይነት ህዝብን ከምዚ ዓይነት ፖለቲካ ረሳሕ ኣነ ርየ እኳ የደ ይፈልጥ ኣምላኽ መስገን ነዊሕ እዋን ዘይከታተሎ ዝነበርኩ ንጎም ምሸትን ንባሕርና ንመሬትና ዘንባህቑ ዘሎ መርሕነት ዘለዎም
ኤርትራ ሲኣይ መሬት ናይ ኢትዮጵያ ዲና ብሂግና ጎበና ኤርትራ ናይ ኢትዮጵያ ዲና ብሂግና ኣበይ ናይ ክፋል ኤርትራ ናይ ኢትዮጵያ ነገር ጠሚታ ትፈልጥ ንሕና ኣኺሉ ዝተርፍ መሬትን ባሕርን ኣለና ተመስገን ምባልካ ንኽእል ህዝቢ ኢና ንስኻትኩም ኢኹም እቲ ብስስዐ ዝዓወረ ነዳይን ስስዑን ዝተባህለ መራሒስኩም ዘለኹም ግን እንታይ ንምባል እዩ ቡርሃን ገዳይ ወርዶ ስለ ዘሎ ሰራዊት ናይ ሱዳን ገዳይ ወርዶ ስለ ዘሎ ምስ ኤርትራ ድማ ርክብ ስለ ዘለዎም ኣይትረስዕዎም ነዚኣቶም እውን እገዳ ግበሩሎም ገለ ነገር እንደግበሩ እንታይ ኮንኩም ንምባል ዝጥቀምሉ ዘለዉ እዩ ብብዙሕ መንገዲ ከምዚ ዓይነት ኣርቲክል የውፅኡ ኣለዉ እዮም ብተደጋጋሚ ዘውፅዎ ዘሎ ኣርቲክል ዝተሪኻዮም ንኤርትራ ምስቲ ናይ ሱዳን ኣተሓሓይስኩም ገለ ግበሩላ ዝብል እዩ ሰማዕን ተረኺቦም ማለት እዩ ሰማዕ ዝረኽቡ ግን ኣይመስሉ እዮም ምክንያቱ ኣሜሪካ ናብ ኤርትራ መደባታ ቀይራ ከም ዘላ ምግንዛብ ከድሊ እዩ ስለዚ ብልፅግና ክንምኒን ዝበልዎ እንትበሉ ዝግበር ነገር የለን the US is not interested in their opinion ብዛዕባ ናይ ብልፅግና ርእይቶ ዝግደስ ሓይሊ እውን የለን ኣብዚ እዋን እዚ ስለዚ ሓደ ነገር ጥራይ ክነግር ዘላነ ፀላእትና ነቲ ዘሎ ኩነታት ንምቕያር ክንምንታይ ለይትን መዓልትን ክጎዩ ይፍትኑ ከም ዘለውን ተንኮል ንኽዘሩ ሕማቕ ንኽገብሩ ክንምንታይ ፃዕሪ ኤነርጂ ኢንቨስት ይገብሩ ከም ዘለዉ ተገንዚብና ኣደራ ኣብ ኩሉ ዝግበር ኩነታት ምድቃስ ኣየድልን እዩ በቲ ኮይኑ በቲ ብልፅግና እንትርፉ ሕማቕ ፅቡቕ ክገብር ስለ ዘይረአ እንታይ ይገጥሞ ኣሎ ስዕረት ኣብ ርእሲ ስዕረት ይገጥሞ ከም ዘሎ እዩ ዝንገር ዘሎ let's go to ሓየት ዝኾነ ፋኖ እንታይ ይገብር ከም ዘሎ there was this video where is it ኣብዚያ ንስማዕዮም እስከ ሰው እንዳሉት የሽምቅ ውጊያ የሚያካሂዱ ኃይሎችን በመደበኛ ውጊያ ለማሸነፍ በጣም ከባድ ነው። ከዚህ ቀደም በጎጃም በተለያዩ አካባቢዎች የመከላከያ ሰራዊቱ ከፍተኛ የሚባል ኃይል አዝምቶ እነዚህን ኃይሎች ለማጥፋት ተንቀሳቅሶ ሳይሳካለት ቀርቷል። አሁንም ተመሳሳይ የሆነ እቅድ ነድፎ እየተንቀሳቀሰ ነው የሚገኘው። የመጀመሪያዎቹ አንድ ወይም 2 ዓመታት ውስጥ የታቀዱት እቅዶች ከሽፈው አሁንም ያንን የከሸፈ እቅድ እንደማይሳካ እየታወቀ ተደጋጋሚ ዘመቻ ለማድረግ የሚፈለገው ለምንድን ነው? የሆነ እቅድ ያወጡት እቅድ እንታይ ልዩ ዝሓቶ ዘሎ ነዚ ወታደራዊ መራሒ ዝነበረ ብልፅግና ኣብ ክልል ኣምሓራስ ብዙሕ ግዜ ይፈቲኑ ዘሎ ጎጃም በሎ ጎንደር በሎ ብዙሕ ግዜ ፈቲኑ ኣሎ ኣይሰልጦን ኢኻ ዘሎ ስለምንታይ ካብ ጌጉ ክመሃር ዘይክል መመሊሱ ናብ ኩናትን ናብ ካልእ ዝገደደ ሽግራትን ዝኣቱ ዘሎ ድሮ ሕጂ ሓንቲ ቤተክርስትያን ብሕማቕ መንገዲ ኣቃፂሎም ከም ዘሎ ቫይራል ኮይና ኣላ ኣብዚ ከቅርባ ቅሩብ ፀገም ስለትፈጥረለይ ዘላይ እንወት ገለ መለ ከምፅእ ስለዘይክል ኣብዚ ቻነለይ ብፍሉይ እዮም ዝቋፀሩ ንዓይ ሶሪቲ ዩቱብ ዝበሃል ከም ገለ ገይረ ዝቋፀሩ ነዚ ቻነለይ ይገርመኒ ኣብ ካልእ ዳ ዘሎ እንዲ ትብሉ ንትኾኑ እዮም ኣይደኖም ካልኦት ሸለል እዮም ዝብሉ ኣብዚ ናተይ ግን ቨሪ ስትሪክት ከም ግራቶምን ከም መሬቶምን ከም ፕላትፎርሞምን ድማ ኣብ ዓድኻ ድሌትካ እንተበልካኒ ኣይ ሪስፔክት እዩ ፕላትፎርም ናትኩም ዩቱብ whatever you want ነቲ ሕጉኹም ክንክተለልኩም ኢና ፀገም የለን ሕጂ እንታይ እዮም ዝብሉ ዘለዉ እንታይ እቲ ብልፅግና ተስፋ ከም ዘይቆረፀ ፀኒሑ ናብ ሽግር ጥራይ ክኸይድ ዝገብሮ ዘሎ መዓስ እዩ ካብ ጌጉ ክመሃር እንታይ እዩ ክመሃረሉ ዘይመረፅ ዘሎ ንዝብል እንታይ ኢሉ ይምልሰሉ ኣሎ መስለኩም እቲ ዘሎ ፀገም ንሽግር እናርኣዩ ናብኡ ዝኸዱ ዘለዉ እቲ ፕሮፌሽናሊዝም ኮምፕሮማይዝድ እቲ ዘለዎ ሞያ ብሞያዊ ደረጃ ጥራይ መክርክቡ ይክእሉን እዮም እንታይ ዳ ናብ ፖለቲካ ዝሰገረ ነቲ ወታደራዊ ሞያናቶም ዘዋፅን ዘይዋፅን ነጊርካ ክንዲ ነቲ መራሒኻ ዝኸውን ኣይክእልን ምባል ነቲ ፖለቲካዊ መራሒኻ ንኽትሕጉስ ንሱ ዝበለካ ሕራይ ምባል ብኡ መንገዲ ድማ ስልጣን ትረክብ ደሞዝ ትረክብ ረብሓታት ትረክብ ስለዚ ወታደራዊ ጀነራል እዩ ነቲ ፖለቲካዊ መራሒ ክመርሖ ዝግባእ ንኣብነት ኣብ ብዙሕ ነገር እንታይ ይብሉ ኣብ ኢራን ዝግበር ኩናት ክገብሩ ካብ ዝደልዩ ኣሜሪካ ነው እዮም ገይሮም ግን ጀነራላት ናይ ኣሜሪካ ነቶም ፖለቲከኛታት ነው ኣይከኣልኒ ንኢራን ክንስዕራ ይንኽእል ኢና ወሽመጥ ሃርሙዝ ክትዕፅያ ቁጠባ ናይ ዓለም ክበላሹ እዩ ስለ ዝብልዎም ብሙሉኦም መራሕቲ ቡሽ በሎ ኦባማ በሎ ክሊንተን በሎ ባይደን በሎ ወላ ዶናልድ ትራምፕ ተቀዳማይ ገፁ እምቢ ዝበሉ ብኸም እዩ ሎሚ ግን ኣሽኪዖሞ ነዚ ዶናልድ ትራምፕ ኣንፃር መራሕቱ ኣንፃር ስለያናቱን ጀነራላቱን እስራኤል ደፊኣ ዘእተወቶ ኩናት እዩ ዝበሃል ብልፅግና ድማ እቶም ጀነራላቱ ኣይከኣልኒ ኢሎም ክነግርዎ ዝግባእ ኣይነግርዎን እዮም ዘሎ ከምኡ ድማ ፖለቲካዊ ዝዓወረ ፖለቲካዊ ዕውራ ንብሎ ኣሎ ስለዚ ብፖለቲካ እንተዓዊርካ ነታ ባይታ ዘሎ ክትሪኦ ኣይትኽእልኒ ኢኻ ከምኡውን ፌክ ዝኾነ ተስፋ ምናልባት ኮን ድኾን ሕጂ ሰልጠን ንኾነ እናበልካ ዝፍተን ዘሎ ኩነታት እውን ንርኢ ኣለና ይብላ ኣሎ ስለዚ ብልፅግና ዘጋጥሞ ዘሎ ስዕረትን ውርደትን ካብ ጌጋ ስትራተጂ ከም ዝኾነ ሳልሰይቲ ብናቱ ብጣዕሚ ፈትየ እያ
ጉሪላ advantages versus military failures ጉሪላ ኩሉ ግዜ عود كم تعال كخلي بفلاي أب غوريلا زقبر علامة زلوا نمريتو نتخكلني علامة زك على سندحرو خينو غوريلا كبيدي كتسعر غوريلا مالتي دباي تواجاي أب مونغو هزبو أب عدو أب كبابيو خانة تخكلني علامة زك على سخينو كبيدي كتسعر anywhere you go كبيدي كتسعر لذي أمحارو فانو مالتي أب عدو أب رستو أب هزبو أب زفلتو قبطاتن أب زفلتو سنجراتاتن يا بيد صنع زلنا بلتقنا أردف قبل مورال يبلو قلي يبلو عندف قبل ما بلتقنا أبعد ما تقوش ملي ترف لذي هم دما لابنت هجيت قبر زلا كوينات كنا قربكم يا زيها دلبيت زي قبر ريبورت كريكم كنا من تايتو كوينات كبيرة هم زلنا خطري تراي كريكم يا أبي الله مسيلكم give me a second بلوز ريبورت نخنقبر بزح جزية سلانة أزيو بزح ريسورس قريبة دمت تسجي كابو نتات دلة زلا دليخا نمركابا كبد بلي حدا جزية له أززتي سراويت إثيوبيا بركت زولو زموتلو حيال وقعتي كايرلو أزيو ناب تقراي نممسا حزق برزولو صحرمبر ولا أنت قتلوهم تقراواي انت زي كوينو ወይ ትግራዋይ ተዘይ ቀቲሎም ህዝቢ ትግራይ ተዘይ ሓሚሶም ቁም ነገር ሰርሑ ዘይ መስሎም ኩናት ተዋጉእ ዘይ መስሎም ዋላ እንዳሞቱ እንዳበኸቱ በብመንገዱ እንዳሞቱ ዘይ መስሎም ጸላእትና አጡ ዝብል ቃ ንራያ እዚ ትሪእዎ ዘለኹም እቲ ዝግበር ዘሎ ኩናት እዚ እዚ ትሪእዎ ዘለኹም መጠነ ሰፊሕ ኩናት እዩ ዝካየድ ዘሎ ኣብ ጎጃም ናብ ብናይ ካልኦት ክኢላታት ንትግራይ ንክሓልፍ ነዞም ኣምሓሩ ንፋኖ ደምሲሰይ ክሓልፍ ዘለኒ ዝብል ርኢቶ ሒዙ ይንቀሳቐስ ከም ዘለዎ ብኤማን ዘለዎ ታንክታት ዘለዎ መካናይዝ ዘለዎ ነፈርቲ ዘለዎ ድሮና ዘለዎ ከቢድ ኩናት እዩ ዘካይድ ዘሎ ፕሮብለም ኢዝ እዚ ኩሉ ትሪእዎ ዘለኹም ኣፅዋራት ኩሉ ኣብ ልዕሊ ፋኖ ይዘንብ ማለት ኣይኮነን ኣብ ክልል ኣምሓራ እዩ ዝዘንብ ዘሎ ሓረስቶት ይጉድኡ ሕርሻ ይህረም ቤተክርስትያናት ይህረም ህዝቢ ይህረም ህዝቢ እንታይ ይኸውን ሽዑ መሊሱ ኣንጻርካ ይትንስእ that's the problem ስለዚ ብልፅግና ንፋኖ ክስዕር እንታይ ይገብር ኣሎ ንህዝቢ ኣምሓራ መመሊሱ ኣንጻሩ ከም ዝስለፍ ይገብር ኣሎ እዚ ድማ እዩ እቲ ነቲ ብልፅግና ኩሉ ግዜ ክፍታሕ ዘይክእል ሽግር ፈጢሩሉ ኣሎ ዝበሃል ኣብ ጎኒ እዚኣ ድማ ህወሓት ንፁር መርገፂ ሒዙ ኢሎም ካቶም ናይ ኣምሓራ ብተደጋጋሚ ከጣቅዕሉ ከርእየኩም እየ ኣብዚ እንታይ ይብልሎ መሲልኩም እዚያ ስምዋስከ አለ እንግዲህ ጥምረት የሚባል ነገር እየመጣ ነው ያ ጥምረት ወደድንም ጠላንም አሁን እግር አውጥቶ ሊመጣ የሚችልበት ምዕራፍ ላይ ተጠግቷል የህወሓት አንዳንድ መሪዎች በግልጽ እየተናገሩት ነው ዛሬ ህወሓት ያወጣው መግለጫ ከዚህ ጋር የሚያያዝ ነው ከሌሎች የኢትዮጵያ ኃይሎች ጋር በመሆን በስልጣን ላይ ያለውን አገዛዝ ለማስወገድ ተዘጋጅተናል ያሉት ምናልባትም ጦርነት እንደማይቀር በቅርቡ የአንዳንድ የህወሓት ባለስልጣናት ከሚሰጡት መግለጫ በግልጽ መረዳት ይቻላል ዶክተር ደብረጽዮን ገብረ ሚካኤል መግለጫ ሰጥተዋል እንደዚሁ ምክትል የህወሓት ሊቀመንበሩ አቶ አማኑኤል አሰፋም ሰሞኑን ከአንድ የትግራይ ሚዲያ ጋር በሰጡት ቃለ መጠይቅ ላይ ከፋኖ ጋር የተያዘ ሰፊ የሆነ መግለጫ የሚሰጡበት ሁኔታ ነው ያለው በትግራይ እየተካሄደ ባለው የህወሓቶች ስብሰባ ወይዘሮ ፈትለወርቅም ሞንጆሪኖ እንደዚሁ ከፋኖም ከኦላም ጋር ተባብረን የምንሰራበት ሁኔታ ይኖራል ብለው ግልጽ አድርገውታል ስለዚህ አሁን ሸፋፈን ወይም ከጀርባ የሚገለጸው ነገር ወደ አደባባይ እየወጣ ነው ባለፈው አርበኛ ዘመነ እንደገለጸው ከሆነ የአማራን ጥቅም ባስከበረ መልኩ ከሌሎች የኢትዮጵያ ኃይሎች ጋር እንተባበራለን የሚል ነገር አንስቷል የፋኖ አቋም እንደሆነም በተደጋጋሚ እናንተም ባነሳን በቀረብናቸው መድረኮች ላይ ጠቅሰናል ስለዚህ ህወሓትን መግለጫ እንዴት አየው ህወሓት ሰሞኑን ከፋኖ ጋር በተያያዘ አንዳንድ ነገሮችን እያነሱ ነው ከፋኖ ጋር መተባበር እንደሚገባቸውም አምነው በግልጽ እየሰሩበት እንዳለ ይናገራሉ እስቲ በዚህ ላይ ምን ማለት ይቻላል ያው ለአድማጭ ተመልካቾቻችን እንደመግቢያ እንታይም ዝብሉ ዘለው ኣብ መንጎ ተጋሩን ካልኦት ሓይልታት ናይ ኢትዮጵያን ዘሎ ዝምድና እናሓየለ ይመፅእ ከም ዘሎን ብወግዒ ክዝረብ ጀሚሩ ከም ዘሎን መራሕቲ ናይ ትግራይ ናይ ህወሓት ይኹን ናይ ትግራይ ደብረጽዮን ዶክተር ደብረጽዮን በሎ ፈትለወርቅ በላ ኣማኑኤል ኣሰፋ ምክትል ፕሬዚደንት በሎ ካልኦት መራሕቲ ምስ ካልኦት ኢትዮጵያውያን ብሓደ ኮይና ንሓደ ዕላማ ብርግፅ ድማ ተጋሩ ብፍላይ ዓበይቲ መራሕቲ ናይ ተጋሩ ንፁር ዝኾነ ብልፅግና ካብ ሱሩ ተማሒዩ ክእልል ኣለዎ ዝብል ንፁር ዝኾነ መርገፂ ኣቐሚጦም ኣለዉ እዚ ንፁርነት ናይቲ መርገፂ ምስቲ ምስ ካልኦት ክንሰርሕ ኢና ዝብል መልእኽቲ ብሓደ ኣተኣሳሲርካ ክትሪኦ ከለካ እዚኣ ደወል ናይ ሓደጋ ንብልፅግና እያ ምክንያቱ ሓደ ካብቲ ንብልፅግና ዘንብሮ ዘሎ እንታይ እዩ እቶም ኣንፃሩ በሽሓት ዝቁፀሩ ብረት ሒዞም ዘለው እሞ ከዓ ዓብ ፅልእን ዓብ ቅርሕንትን ኣንፃሩ ዘለዎ ግን ኣብ መንጎ ሓትሕዶም ዘሎ ዘይምትእምማን
ብዝተፈጠረ ኩነታት ብሓደ ክሰርሑ ስለ ዘይክእሉ እቲ ሓደ ናብ ብልፅግና ምስ ከደ ብድሕሪት እቲ ሓደ ከይመፅኦ ስለ ዝፈርህ ብሓደ ክሰርሑ ይከኣሉ ነዚያ ፍርህ እዚኣ ሰጊሮም ሓደ ፀላኢ ኣለና ናብዚ ሓደ ፀላኢና ጥራይ ኣተኲርና እንድሕር ከይድና ደን ፀገምና ውሑድ ክኸውን ዝብል መርገፂ ስለ ዝመፅእ ዘሎ ምናልባት ነቶም ዘይተረድኦም ድማ ምስ ፅምዶ ኣላጊብካ ድማ ነዚያን ተወሲኽካ ኣላ ተወዲኣ ኣብ ዝመሳሰል ኣጀንዳን ዝመሳሰል ሓደጋን ገጢሙ እኳ ብሓባር ክሰርሕ ዘይምኽኣል ድንቁርናን ዕሽነት እንተዘይኮይኑ ካልእ ክበሃል ኣይኽእልን ስለዚ ብሓባር ምስራሕ ኣብ ዘለካ ኣጀንዳ ግቡእ እዩ ብንጹር ሓይልታት ግዳም ምሳና ክእከብሉ ዝኽእሉ ብምንታይ ኢሉ ነፂሩ ኣቐሚጡ ኣብኣ ዝእከብ ሓይሊ ክእክብ እናለለየ ፀኒሐ እዩ ሕዚ ተቐንዲ መእከቢት ብሓባርታ እያ ኣብዛ እዋን እዚኣ እቲ ቀንዲ ፀላኢ መን እዩ ኣብዛ እዋን እዚኣ እቲ ቀንዲ ፀላኢ መንግስቲ ፒፒ ስርዓት ፒፒ እዩ ሕዚ ኣብዛ እዋን እዚኣስ ካልእ ሓይልስ ቀንዲ ፀላእስ ኣይኮነን ስለዚ እንታይ ዝግበር ሕጂ ንህዝቢ ትግራይ ታቁልፊ ሓደጋ ንህዝቢ ትግራይ እቲ ቀንዲ ናይ ብርሰቱ ምንጪ ቀዳማይ ፀላኢ መን እዩ ስርዓት ፒፒ እያ ትቕመጥ ስለዚ ብተመሳሳሊ መንገዲ ብስርዓት ፒፒ ኣብ ሓደጋ ዝኣተዉ ሓይልታት ሃገራት መንግስታት ህዝብታት ግንባር ክትፈጥር ወድዓዊ ይኸውን እዚ እንተዘይገርና ኢና ስለዚ ከምዛ ትርእይዋ ዘለኹም ፅምዶ ከመይላ ዋድሕ ፅሩይ ዝኾነ ንፁር ብዝኾነ መንገዲ ተገቲራ ትመፅእ ኣላ ሓደ ፀላኢ ኣለና እቲ ፀላኢ ድማ ኣብ ኩሉ እቲ ዞባ ዘሎ ሓደ እቲ ፀላኢ እዩ ስለዚ ነቲ ኩነታት እቲ እንተደይ ተቐቢልናዮ እንተደይ ጌርናዮ ፀገምና ኩሉ ግዜ እናገረደይ ክኸይድ ስለዚ ሓደ ፀላኢ ዘለዋ ትግራይ ንፋኖ ንሸነ ንኩላቶም ሕጂ ሓደ ፀላኢ ዘለና ነዚ ፀላኢ እዚ ብሓባር ኮይና ንምውጋዱ ድማ ይፅናሓለይ ዘይበሃሎ ዕዮ እዩ ዝፅበየና ዘሎ እዮም ዝብሉ ዘለዉ ምናልባት ስለምንታይ ክሳዕ ክንዱ ተባህለ እንተኢልኩም ድማ ኣብዚያ እውን ስምዕዎም ትብልፅግና በምሓርኛ ምሳበዮ ብትግርኛ ቀይርዎ ዘሎ ምሕባን ኣብ ታሪክ ዘይመሃሩ ብኩናት ምሕባን ኣብ ታሪክ ዘይመሃሩ ናይ ኩናት መራሕቲ ሓደገኛ ቁማር እዮም ኩናት ባህላዊ ፀወታና እዩ እዚ ቀልዲ ስፖርተኛታት ኣይኮነን እዚ ብሚሊዮን ቁማር ዝፃወቱ ናይ ድሑራት ዘረባን ትዕቢትን እዮም እዚ ቃል ናይቶም ፀወታ ኩናት ዝፈትዉ እዮም እዚ ኩናት ናይ ምሕባን ሕማቅ ውልፊ እዩ ድሌት ሰላም መሰረት ምዕባል ዓለም ምዃኑ ርድኡ እኳ እንተኾነ ንድሕር ጉጅለ ህወሓት ግና ስዕረት እዩ ሎሚ መሰረታዊ ሕቶ ክነልዕል ኢና ካብ በረኻ ደደቢት ክሳብ ዕርዲ መልቀለ ዝዘለቐ እዚ ድሑር ጉጅለ ህወሓት ናይ ምትንኻስ ባህሪኡ ዛጊድ ንምንታይ እዩ ዘይተቀየረ ክንሪኦ ኢና እዚ ሃገራዊ ቴሌቭዥን ይኹን ከም ትርእይዎ ዘለኹም ድሑር ባህሊ ገለመለ ዝብልዎ ዘለዉ ኩናት 8 ዓመት ምልእቲ ኣብ ኩናት ሕሊፍዋ ዘሎ ምስ ሓደ ትግራይ ጥራይ ዘይኮነ ምስ ኩላ ኢትዮጵያ እናተናኸሰ ዝነብር ዘሎ ብልፅግና ዝኸፍላ ዘለዎ ኣብ ሃገራዊ ቴሌቭዥናታ ዝገብርዎ ዘለዉ እዩ ህወሓት ከም ድሌትካ ክትነቕፎም ትኽእል ኢኻ ትግራይ እውን ኣብዚያ ሕጂ ዘለዋ ኩነታት ግን ዝለዓለ ደረጃ ትዕግስቲ ገይሮም እዮም ፅበዩ ዘሎ ኩሉ እቲ ሰላም ዝድሎ ዘሎ ኣብ ትግራይ ክገብሮ ዝኽእል ብልፅግና ቢዱ እዩ ዘሎ ወላ ሓንቲ ክገብር ኣይደልን እዩ ዘሎ ክሳብ መወዳእታ ንተጋሩ ከባልዖም ኢሉ ዝፅዕር ዘሎ ንሱ እዩ ስለዚ ሓባል በልያ ከይተቐድመክ ዝመስል ዋላ ሓደ ሰብ ክኣምኖ ዘይክእል ውፁእ ዝኾነ ሓሶት ግን ብሓያል ድምፂ ብዝተፈላለየ ርቀት መዓት ገንዘብ ኣፍሲስካ ንሓሶት ክሳዕ ክንዲዚ ክድፈኣሉ ኣነስ ኣይረኣኹን ማለት ኣገባብ እውን ኣለዎ ገለ ነገር ሓቅስ ክትገብር ትፍትን ኢኻ ኣብ ኣምሓራ ከቢድ ኩናት ናካየድካ ኣብ ኣዲስ ኣበባ ሰላም እገብር ኣለኹ ኢልካ ፕሮፓጋንዳ ምግባር ኢንፋክት እዚኣቶም ሕፍረትን ሕንከትን ዘይብሎም ስርዓት እንዲታ ብ4 ኪሎ ዘሎ እቲ ሚድያ ናቱ ድማ ብፍፁም ሕንከት ከም ዘይብሉ መዓልታዊ ዘርእየካ ግን ኣገይን ንዓታቶም ዓወድቦ ድመፅእ ኮይኑ ይስምዖም ስለ ዘሎ እቶም መራሕቲ ናይ ብልፅግና ደብረፅዮን ለንቀነ ዝበላ ጥራይ ስሙ ትዕግስቲ ናትናስ መወዳእታ ኣለዎ ትብል አንተ ይገልጻ ነይረ ወግዜና ሃብ ትብል ካብ ሎሚ ፅባሕ ክሓይሽ ድሕሪ ፅባሕ ክሓይሽ ክሰምዑና እዮም ብሰላም ዝውዳእና ይኽእል እዩ ወላ መስዋዕት እንተኸፈልና ፅባሕ
ያው ኩሉ መስዋዕት ይክፈል በሰላም ይልካው መስዋዕት ይክፈል ዝበለጸ ግን ለውጥ ክመጽእ ክመሓይሽ ካብዙል ተስፋ ኣብ ልዕሊ ተስፋ ዝርከኑ እዚ ግን ድማ ግዜ የድልዮ ማለት እዩ ተባሃሉ ደንጉና ኢና ኣይደንጎና ናይ ኮነን ዝበሃል ዘሎ ግን ፊላ ሓንቲ ዓመት ጥራሕና ንፅበ ነይሩና 2 ዓመት ንፈርኣን እዩ ሓደ መዓልቲ ሸውሕ እዩ ክበሃል ኣይኽእልን ኩነታት እናረኣኻ ኢኻ እናገምገምካ በር ከም ዝበልኩም ኣብታ 2015 ጀሚሩ ዝተሒስዋ እዩ ስምዕነት ድሓርና ገደደት ከይዳ እምበር እታ ከቢድ ብረት ምፍታሕ ምስ ወረርቲ ምውፃእ እያ ትብል ብሓደ ጎኒ ጎኒ እያ ትብል ስለዚ ትዕግስቲ ደረት ኣለዎ እዩ ዝብል ዘሎ ቲያቶም ድማ ኣነ ናይ ክገርመኩም እቲ ጎዝጎሳት ናይ ተጋሩ ክሪኦ ከለኹ ከም ናይ ሎሚሲ እዚኣ ስምዑ ለይባሓን ኣብ ዘይምልከቶ ኣትዩ ናይ ኣዳማቱ ባሕሪ ክወርር ሎሚ ወሓጥናኩም መፃናኩም እናበለ ምስ ኤርትራ ዘሎ ምትሕርርፋት ንሪኦ ኣለና ናይ ውክልና ኩናት ኣብ ሱዳን ኣትዩ ሰርሖ ዘሎ ስራሕቲ ንሪኦ ኣለና ህዝቢ ኣምሓራ ኣብ ጎድና ኮይኑ ይጭፍጨፍ ኣሎ እዚኦም ኩሎም ናይ ምህላውን ዘይምህላውን ናይ ድሕንነት ሕቶ ኣለዎም ምዞም ናይ ድሕንነት ሕቶ ዘለዎም ሓይልታት ንሕና እውን ዝፀላእ እዚ ከይጠፍአን ከይተቐበረን ክንነብር ከም ዘይንኽእል ናይ ድሕንነት ሕቶ ኣለና ስለዚ ምዞም ሓይልታት እዚኦም ብሓባር ኮይንካ ምስራሕ ግድን ይብል ከም ምድብን ከም ህዝብን ድማ ሓቢርና ንሰርሕ ቴሪጎ ዋድሕ እያ ዝኾነት ንጹር ዝኾነ ዕላማ እዩ ጽምዶ ንብልጽግና ንምዕራብ እዮም ዝብሉ ዘለዉ ብልጽግና ክዓርብ ዘለዎ ሓይሊ እዩ እሱ ከሎ ሰላም ኩሉ ስለ ዘይክል ካብ ሕጂ ተሓጋጊዝና ምስ ኩሎም ንዑ ክዕርቡ ዝደልዩ ሓይልታት ብሓደ ኮይና ንእለዮ ይብሉ ኣለዉ ክሊሩ ናይ መወዳእታ እዛ ናይ ክንፈ ቫይራል ገይሮማ ዘሎ በዚኣ ጥራይ ስምዑ ኣይትኮሰካ ምግባር ናብ ኤርትራ ኣይትኩስም ብሰላማዊ መንገዲ ፀገም ይፈትሕ ምባል ካብዚ ዝዓቢ ፖለቲካዊ ብልጫ የለን ትማሊ ንጎሆ ምስ ብልፅግና ሓቢሩ ናይ ኤርትራ መንግስቲ ወጊእካ እንተብቅዕ ሕዚ ከይወግአካ ምግባር እዚ ከመይ ዝበለ ስራሕ እንታይ እዩ ገሊኦም ዞም ስራት እዚኣቶ ትኽክል ምስ ኤርትራ ሰላም ምግባር ሕማቕ ኢሎም ንዝእምንዎም ዝመለሶ ዘረባ እዩ ሮማይ ብልፅግና እታ ጉዳይ መይታቶ ሕጂ ዝገበረ እንተገበረ ክኣምኖ ዝኽእል ሓይሊ ክህሉ ይክእልኒ እዩ we are just witnessing a very historic development ነዚ ኩነታት እዚ ድማ ምክትታል ከድልዮ እዩ ኣብ ዘባና ብዙ ፅልዋ ክህልዎ ዝኽእል ምዕባለታት ስለ ንርኢ ዘለና ብርግፅ ሃገርና እዚ ሕጂ ዘለዋ ኩነታት ኩሉ እናረኣና እንድሕር ከድና ኤርትራሲ እንታይ እዩ ዝፅበያ ዘሎ ከመይ ዝበለ ብልጫታትን ብድሆታትን እዩ ዝፅበያ ዘሎ እንድሕር ኢልካ ሚን ነዚ ሕጂ ዘሎ ኩነታት ኤርትራ ምስ ኩሉ ሓደጋታቱን ፀገማቱን ናብ ዝለዓለ ደረጃ ረብሓ ክትቅይረሉ ትኽእል መንገዲ ይፅንሓለይ ክበሃሎ ዝግባእ ጉዳይ ኮይና ይስምዓንን እዩ የስ ናይ ሓደጋ ኩነታት ኩልና ንሪኦ ኣለና ቀሊል ዘይኮነ ብድሆ ኣብ ቅድሜና ተገቲሩ ዘሎ የግዳስ እቲ ሓደጋታት ድማ ምስቲ ዘሎ ንበይንና ጥረት ይኮነ ስቲ ዞባባ ዓብዪ እውን ሓደጋ ስለ ዘሎ ኤርትራ ዝያዳ ኣብ ውሽጣዊ ኩነታት ኣለን ቀነ ሕጂ ንኣብነት ካብ ኤርትራ ዝወፁ ዘሎ ስእልታት ተሪኦሞ ንሓደጋ ይመፀና ኣሎ ዘይኮነስ ናይ ምርግጋእ መልእኽቲ ዘመሓላልፍ ስእልታት ኢና ንርኢ ዘለና ንኣብነት ከም መመረቕታ ብዙሓት ተምሃሮ ግራጁዌት ይገብሩ ኣለዉ ኮሌጅ ናይ ሕርሻ በሎ ኮሌጅ ናይ ሳይንስ ናይ ኣርትስ በሎ ኮሌጅ ናይ ኣካማይ ነፍሒ ናይ ሳይንስ በሎ ስለዚ ሓደ ካብቲ ኤርትራ ትርእዮ ዘላ ዊኣር ሰላም ኢና ዘለና መንእሰያትና ነምርቕ ኣለና ናብ ምዕባለ ገፅና ክንገስግስ ንደሊ ኣለና ዝብል መልእኽቲ እዩ ዝመሓላለፍ ዘሎ ካብ ኤርትራ ነዚኣ ሒዝኩም ለይ ፅንሑ ሓንቲ ነገረ መንገደይ ክነግራ ዝደለኹ ነይራትኒ እስከዚኣ ስምዑ ለይከ ሶሪ እዚኣ ኣይኮነትን እዚኣ እስከ ስምዑ ለይ ወይ ከዓ ለምፂ ብናይ ሕክምና ቋንቋ ቪቲሊጎ ክፍወስ ይኽእል ድዩ ፅቡቕ ብስራት ኣሎኒ ንካልእ ሕማም ክፍውስ ዝተሰርሐ መድሃኒት ውፅኢታዊ ኮይኑ ተረኺቡ ኣሎ ንሳኹም ዘለኹ ዶክተር ዓንደ መስቀል መልኣከ ካብ ዞም ማእከል ጥዕና እዚ ቪድዮ ናብ ኩሉ ምንቲ ክባፃሕ ኩላትና እውን ተረባሕቲ ምንቲ ክንከውን ሼር ሰብስክራይብ ኣይንሕመቕ ንሎም መዓልቲ ኣብዚ ቪድዮ እዚ ብዛዕባ ፃዕዳ ክልተ ነገራት ነገረ መንገደይ ጠቐስ ኣቢለ ክሓልፈን ዝደለኹ እየን ኣገባብ ኣፈዋውስኦም ክንርኢ ትሪእዎ ዘለኹም ዶክተር ዓንደ መስቀል እዩ ዝበሃል ዞም ጥዕና ትበሃልካ ትፈልጥዋ ትኾኑ ኢኹም ኣብ ኡጋንዳ ዘለው
ኣዝዮም ኣብነታውያን ዜጋታት እዮም ኣብ ኤርትራ ንነዊሕ ዓመታት ከም ዶክተር ኮይኑ ዘገልገለ ሕጂ ድማ ኡጋንዳ ሓደ ዓብዪ ሪፈራል ሆስፒታል ገይሮም ንህዝቢ ብሃገር ደረጃ ህዝቢ ኤርትራ ወይ እውን እቲ ኣብ ኡጋንዳ ሰፊሩ ዘሎ ህዝቢ ኤርትራ ወይ እውን ካብ ኤርትራ ብዝኾነ ይኹን መንገዲ ዝመፅእ ዝሕከመሉ ጥራይ ዘይኮነስ ኣብ ሃገረ ኡጋንዳ ኣብ ካምፓላ እውን እንተኾነ ዓባ ኣስተዋፅኦ ዘለዎ ሕክምናዊ ኣገልግሎት ሰፊሕ ዝኾነ ቴክኖሎጂ ዝሓዘ ሕክምና ሒዞም ዘለዉ እዮም እሱ ጥራይ ከይኣክል ግን ከይዶም ድማ ንኩሉ ህዝቢ ዝኸውን ሓበሬታ ይህቡ እዮም ስለዛ ዙም ጥዕና ዘይትፈልጥዋ እንተነርኩም ሰብስክራይብ ጌርኩም ተኸታተልዎም እዛ ሕጂ ዝብላ ዘሎ እውን እንተኾነ ከይድኩም ኣብኣ ክሰምዕዋ ደስ ይብለና ኣነ ኣብዛ ቻነል እዚኣ ብዝከኣለና ፅቡቕ ስራሓት ናይ ኤርትራውያን ካበየቦቱ ፕሮሞት ክንገብር ንሽተይ ክንጠቅስ ሜንሽን ክንገብር እንደሊና ሓደራ ዝብለኩም ግን ግበሩለይ ንዝብል ኣይገብርን እያ ገለ ፀገም ኣለኒ በዓለይ ደስ ዝበለኒ እቲ ስራሕ ኩልዕ ኢሉ እንድሕር መፅኡ ንዑ ክገብር እየ ዝመርፅ ኣነ ኣብነት ማንም ሰብ ዝበዝሕ ኣብዚ ረኣይዎም ኣተባብዕዎም ዝብለኩም ግበረልና ዝብሉኒ ይኮን ኢንፋክት ግበረልና ክብሉኒ ከለዉ ግበረልና ምባል ኣየድልየንን ኣነ ፅቡቕ ስራሕ እንተተሰርሒ ባዕሊ ድመፀኒ ግድደኒ ድማ እየ ዝብሎም ስለዚ ፅቡቕ ስራሕ ስርሑ እሞ ኣነ በዛ ንእሽተይ ፕላትፎርም ናተይ ፕሮሞት ንክገብሮ ወይ ሓበሬታ ናትኩም ናብ ህዝቢ ከመሓላልፎ ፀገም የብለይን ስለዚ እዚኣ ፅቡቕቲ ቪድዮ ኮይና ረኺበያ ከምዚ ዓይነት ክኢላዊ ምክሪ ዝህቡ ድማ ኣብ ባይታ ሓካይም ኮይኖም ዘገልግሉ ዘለዉ ሓገዙ ምባል ድማ ከም ብዙሕ ነገር ኣይርዮን ያነ ሓላፍነት ግዴታና ኮይኑ ይስማዓኒ ካብኣ ከይወፃኹ እውን ካልይቲ ኣብዚኣ ሓደ ፅቡቕቲ መፅሓፍ ተፃሒፋ ከም ዘላ ብደራሲ ዓብ ደራሲ ፀጋይ ተክሊ ሚካኤል ኢሳያስ አፈወርቂ ካብቲ ዓብዪ ንእሽቶ ስእሊ ዝብል ስእሊ እዩ እዚ መፅሓፍ እዚ ኣብዚ ፌስቲቫላት ይዝርጋሕ ከም ዘሎ ሰሚዐ ኣለኹ ገለ ሰዲድኩም ለይ ኣለኹም ስለዚ ኣብቲ ትርከብሉ ቦታ እንተረኺብኩማ እዛ መፅሓፍ እውን ወፂያ ከም ዘላ ሓብሮም እስከ ኢሎም እዮም ነጊሮምኒ ካብኡ ዝመፀትኒ ኮንቲ ሓበሬታ ግን ክመፀኒ ከሎ ሓደ ኣገዳስነት ንዘለዎ ናብ ህዝቢ ክንገብር ደስ ስለ ዝብለና እዩ That is also another story እግረ መንገደይ ከይሰገርኳ ከብል ዝደሊ ድማ ንመለስ ዝነበረ ሰመረ ርእሶም ኣብ መበል 83 ዓመቱ ከም ዝዓረፈ ሚኒስትር ዜና የማነ ገብረ መስቀል ኣፍሊጡ እቲ ብሕማም ምክንያት ካብ ንጡፍ ስራሕ ንዓመታት ደስ ኪሉ ዝፀንሐ ሚኒስተር ሰመረ ላዕለዋይ ዲፕሎማሰኛ ብምዃኑ እውን ንነዊሕ እዋን ዝሰርሐ እዩ ተስፋ ኣለማርኣያ ተወሳኺ ኣለዎ كب 2007 كسب 2025 منستر تمرتي زنبرة كوينا ب 2018 مونغو إيرتران إثيوبيان سمع سلام دحر مفرمون بصدر إيرترا باديس أبابو مخندر بحلفنا توهيبو من بارو يذكر أب شنجة 276 أب حزب جنبار حرنت إيرتراز تتأمبل بتساي سمرن أستاد فرق كل زمن بزت فلالي حلفنا بأبنة أوتو فاينة بلوتنة هاجرون حزبون أجل كيلو كبل منستر يمانه تحفو أب 2020 كلتن كب إثيوبيا دحر من السنوات وجن حيال عمتات كب عين حزبي تخويل يتنيحو ሚኒስተር ካብ አዲስ አበባ ድሕሪ ምምላሱን ዑዝትክ አምባሳደር ክሳብ ሎሚ ኣይተመዘዘን ሞንጎ ፕሬዚደንት ኢሳያስን ቀዳማይ ሚኒስተር አብይ ኣሕመድን ዝነበረ እቦ ዝምድና እናሓልፈፈ ድሕሪ ምምፁ ዲፕሎማስያዊ ዝምድና ክልቲአን ሃገራት ናብ ፈጻሚ ጉዳያት ወሪዱ ይርከብ ሚኒስተር ትምህርቲ ኣብ ዝነበረሉ እዋን ኣገልግሎት ትምህርቲ እናንቆልቆለ ምምፁ ይግለጽ ቅድመ ትምህርቲ ከኣትዉ ዝግብኦም ኣማይታ ሽሓት ቆልዑ እቲ ዕድል ተሓሪሞም ብዝኾነ ከም ትሪእዎ ዘለኹም ሓደ ገዲም ተጋደላይ ንኤርትራ ድማ ክሳብ መወዳእታ ዕድሚኡ ዝተቃለሰ ኣብቲ ቃልሲ ከሎ ተሰዊኡ ከም ዘሎ ኢና ንሪኦ ዘለና ክቡር ሚኒስተር ኣቶ ሰመረ ርእሶም መቸም እዚ ዓይነት ትሪኦ ተደጋጋሚ እንዲና ንሪኦ ዘለና ሕጊ ተፈጥሮ ስለ ዝኾነ ድማ ኣንፃሩ ትብሎ ነገር የብልካ ንሃገርካ ሙሉእ ሂወትካ ሰሪሕካ ከማን ከምቲ ዝግብኣካ ፃማ ዘይረኸብካላ እናተቃለስካ ክትሓልፍ ከለካ እዚ ንሪኦ ዘለና ኩነታት እዩ ኣይሆፕ እቶም ተሪፎም ዘለዉ ፅቡቕ ናይ ዝሃገርና ክርእዩ ኣነ ትምኒተይ እሱ እዩ እንተተኻኢሉ ነቲ ፍረ ፃዕሮም እውን ኢንጆይ ዝገብርሉ ሪላክስድ ኮይኖም ኢንጆይ ዝገብርሉ መድረክ ክፍጠር ተደራይ መራሕቲ ይኹን ሲቪላዊ መራሕቲ ነቲ ዕዮቲ ኣብ ዝበዝሐ ክፋል ነቶም ደቆም ኣብ ትሕትዮም ዘለዉ ገይሮም ንሳቶም ነቲ ፍረ ናይቲ ቃልሶም ኢንጆይ ዝገብርሉ መድረክ ክፍጠረሎምን ንዑ ዘስተማቕርሉ ግዜ ንክኸውንን እዩ ትምኒተይ ኣነ እዚ ማለት ፍሉይ ናይ ስልጣን ባህጊ ስለ ዘለኒ ዘይኮነ ሰብ እናዕበየ ምስ ከደ ነገራት ከቢድ ክኸውን ከም ዝኽእል ምርዳእ ኣይደለ ምክንያቱ ማእስዮም ከዕርፉ ከዕረፍካ ዲኻ ትመውት ስለምንታይ ከምኡ ይኸውን ስለዚ ተስፋ ንገብር ነቲ ዝፀዓርሉ ንዓመታት ኮፍ ኢሎም ከስተማቕርሉ ዝኽእሉ ዕድል ክፍጠር መድረክ ክፍጠር እዚ ሕጂ ንኣጥቁ ዘለና መድረክ ድማ ንዑታት ተስፋ ዝህብ ስለ ዝኾነ ይግበረልና ፈጣሪ በዛ ዘላቶ ድማ እታ ሃገር ቀፂላ ናብ ፅቡቕ ደረጃ ንክትበፅሕ ትምኒትና ወትሩ ከም ሰብ ትምኒትና ላዕሊ እዩ
ነቶም ክሳብ መወዳእታ ትንፋሶም ተቃሊሶም እናተቃለሱ ዝዓረፉ ድማ ዘላለማዊ ዝኽሪ ንሰማዕታትና ንስድራ ቤት ጽንዓት ይሃብ ንዓታቶም ድማ መንግስቲ ሰማይ የዋርስ እናበልና ናይ ሎም ዓርስ ኣብ ዝኽኑ ዲና ላይክ ምግባር ይትረስዑ ምዝያ ደርፊ ክንገድፈኩም ቃልስና ኣድካም ጉዕዞታት በዲህናዮ ኬድና ቁንጢ ወራራቶ ብትብዓት መኪትና ንኹም ረሓታውን ሓመድ ቀየርና ጀምር ቃልሲ ኤርትራዊ ዛዓት ልዕሊ ኩሉ ስዒራ ሓድነት ጀምር ገድሊ ኤርትራዊ ሓቦ ልዕሊ ኩሉ ስዒሩ ዓጀቦ